ዝኸበርኩምን ዝተፈተኹምን ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ንሎሚ እምበኣር ዓዲመልኩም ዘለኹ ደራስን ጋዜጠኛን ከምኡውን ተመራማሪ ታሪኽ ገዲም ተጋዳላይ ኣቶ ሰሎሞን ድራር እዩ። ከም ዝፍለጥ ኣቶ ሰሎሞን ድራር ብርክት ዝበለ ድርሰታትን ግጥመታትን ዘበርከተ እዩ። ኣብ እዋን ብረታዊ ቃልሲ፣ ድሕሪ ናጽነት እውን እንተኾነ ካብ ዕዮ ስነ ጥበብ ከይረሓቐ ብዝሰፍሐ ኣገባብ ዝቕጽል ዘሎ ሓደ ካብ ህቡባት ሞያውያን ዜጋታት ናይዚ ሃገር እዩ። እሞ ገዲም ተጋዳላይ ኣቶ ሰሎሞን ድራር፣ ንመጀመርያ ኣብ ቆጸራ ዘሎካ ዕቱብ ኣተሓሕዛ ከነድንቐካ ንፈቱ። ኣብ ዝተፈላለየ እዋን ማለት እዩ፣ ንዝገበርናልካ ዕድመ ከኣ ኣብታ ቆጸራኻ ተረኺብካ ስለ ዝጸናሕካና ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ይቐንየለይ። ኣነ ኸኣ ነዚ ዝገበርካለይ ዕድመ ምስ ብዙሓት ሰባት ንኽላለ ዕድል ዝኸፈትካለይ ኣመስግን። ሕራይ ሰሌ፣ ቆጸራ ሓደ ካብቲ መሰረታዊ ኣብ ኣተሓሕዛና ክእረም ዘለዎ ኮይኑ ዝስምዓካ እዩ። ንስኻ እውን ከም ንርእየካን ከም ንሰምዖን ኣብ ቆጸራ ዕቱብ ዝኾነ ኣተሓሕዛ እዩ ዘሎካ እሞ፣ እስከ ብዛዕባ እዚ እንታይ ትብለና? ካብ ቀደም ዝነበረ ድዩ? ደሓር ምስ ተመኩሮ ዘጥረኻዮ ድዩ? ኣገዳሲ ርእስቲ ኣልዒልካ ኣለኻ ዮናስ። ኩሉ ነገር ብግዜ ይስራሕ። ምዕባሌ ኸኣ ምስ ግዜ ዝተተሓሓዘ እዩ። ኣብ ህዝባዊ ግንባር ኣብ ሜዳ፣ ኣብ እዋን ብረታዊ ቃልሲ፣ ሓደ ካብቲ ዓበይቲ ብልጫታት ናይ ህዝባዊ ግንባር፣ እዋን ብረታዊ ቃልሲ ምስ ሚሊታሪ ወይ ወተሃደራዊ ንጥፈታት ዝተኣሳሰረ ብምዃኑ እውን ይኸውን፣ ግን ብመሰረቱ ከም ባህሊ ኣብቲ ተጋዳላይ ሰሪጹ እዩ። ተተቖጺርካ ኣብ ዝተረኸብካዮ ግዜ ተብል። ምኽንያቱ ዝኾነ ስራሕ ብግዜ እዩ ዝዕመም። ኣብ ግዜኡ ዘይዓመምካዮ እንድሕር ኣብቲ ዳሕራይ ግዜ ኣወንዚፍካዮ፣ ናይቲ ዝቐዳማይ ፍርያት ከሲርካዮ ኣለኻ ማለት እዩ። ምዕቡላት ሃገራት እንድሕር ርኢናየን ከኣ፣ ሓደ ካብ መማዕበሊአን ረቋሒ ግዜ እዩ። ኣባና እንድሕር መጺኻ፣ ብሕልፊ ኣብዚ ሕጂ እዋን ንሪኦ ዘለና ኣብ ሃገርና፣ ሓደ ሰውራ ናይ ኣጠቓቕማ ግዜ ከድልየና እዩ። ኣብ መንእሰያትና ድዩ፣ ኣብ ማእኸላይ ዕድመ ድዩ፣ ኣብ ዓበይቲ ድዩ፣ ኣብ ምምሕዳራት ድዩ፣ ኣኼባ ተጸዊዑ ምምሕዳራት፣ ኣነ ዘስተብሃልኩሉ ብዙሕ ነገር ኣሎ። ሰዓት 9 ንዝጅምርዎ እቲ ኣኼባ ሰዓት 7 ይቖጽሩ። 2 ሰዓት ብቆጸራ ይሓልፍ። 9 ንባዕሉ ኸኣ ጎሰስ እናበለ እቲ ሰብ እቲ ኣኼባ ዝሳተፎ። እዚ ብመሰረቱ ንምዕባለ ዘይሕግዝ ስለ ዝኾነ እዩ እሞ፣ የቐንየለይ እታ ዘበልካኒ፣ ዘድነቕካኒ፣ ግን ብመሰረቱ ኸኣ ኩሉ ሰብ እንድሕር ተቋጺሩ ኣብ ቆጸርኡ ክኸውን ኣለዎ። እንድሕር መደብ ስራሕ ተዋሂቡ ብግዜኡ ክውድእ ክኽእል ኣለዎ። ግዜ ኣዝዩ መሰረታዊ እዩ። ሕራይ ሰሌ፣ ንሕና እውን ምትእስሳር ስለ ዘለዎ ብቆጸራ እውን ስለ ዝተራኸብና እንድዩ ጽቡቕ ዝኾነ መልእኽቲ ኢኻ ኣሕሊፍካ ዘለኻ። ከም ዝፍለጥ ንስኻ ደራሲ፣ ጋዜጠኛ፣ ተመራማሪ ታሪኽ፣ ኣብ እዋን ብረታዊ ቃልሲ ዝጀመረ ድሕሪ ናጽነት እውን ዝቕጽል ዘሎ ከይባተኽካ ጌና ኣብዚ ሞያ እዚ ካብ ዝቃለሱ ዘለዉ ገዳይም ተጋደልቲ ምዃንካ ይፍለጥ። ብርክት ዝበለ ህቡብ ዝኾነ ኣበርክቶ እውን ኣለውካ። ዳርጋ ንዓኻ ዘይፈልጥ ኣሎ ክበሃል ኣይከኣልን። መን እዩ ሰሎሞን ድራር? ኣበይ ተወሊዱ? ኩነታት ኣተዓባቢኡ ከመይ ይመስል? እስከ በዚ ክንጅምር። ሕራይ፣ ሰሎሞን ድራር ብ1956 ኣብ ንኡስ ዞባ ሰንዓፈ እምባሕሰኣ ኣብ ትበሃል ዓዲ እዩ ተወሊዱ። ኣብ ዓዲ ኣኮታቱ ማለት እዩ። ሕጂ ናብ ኣነ ክብል ክቕይሮ እየ ማለት እዩ። ምኽንያቱ በኹሪ ስለ ዝኾንኩ እየ ኣብ ዓዲ ኣኮታተይ ተወሊደ። በኹሪ ኩሉ ግዜ ኣደ ናብ ዓዳ ከይዳ እያ ትሓርስ። እምበር እቲ መበቆል ዓደይ ነድወ እዩ ዝበሃል። ንሱ እውን ኣብ ንኡስ ዞባ ሰንዓፈ እዩ። ኣጋጣሚ ኮይኑ ኸኣ እቲ ናይ ትምህርቲ ዕድል እውን ኣብ ዓዲ ኣኮታተይ እየ ረኺበዮ። ምኽንያቱ ሓደ ምሁር ኣኮይ ነይሩኒ። ንሱ ክንሪኦ ኢልና ምስ ከድና ምስ ኣደይ፣ ወዲ 8 ዓመት ምስ ኮንኩ፣ ክንሪኦ ኢልና ምስ ከድና፣ እዚ ክመሃር ኣለዎ ኢሉ፣ ባዕለይ ንመምሃሪኡ ዝኸውን ክሰደሉ እየ። ወለደይ ከኣ ምሳኻትኩም ተምህርዎ ኢሉ፣ ምስ ኣኮታተይ እውን እየ ተማሂረ ማለት እዩ። ፎርቶ ካዶርኖ ዝበሃል ቤት ትምህርቲ እምባሰያስ እዩ ሽሙ። ኣብ ቤት ትምህርቲ እምባሰያስ ካብ ቀዳማይ ክሳብ ሻዱሻይ ክፍሊ ተማሂረ። ሻብዓይን ሻሙናይን ኣብ ከተማ ሰንዓፈ ተማሂረ። ታሽዓይ ኣብ ከተማ ደቀምሓረ ተማሂረ። ናብ 10ይ ምስ ሓለፍኩ ሓደ ክልተ ወርሒ ኣቢልና ምስ ተማሃርና፣ እዚ ዕግርግር ናይ ምውዳቕ ናይ ሃይለ ስላሰን ዕግርግር ናይ ኣስመራ ዝነበረሉን ስለ ዘርከበ እቲ ትምህርቲ ተቋሪጹ ማለት እዩ። ካብዚ ድሕሪ ኣብ መወዳእታ ናይ 1975 ናብ ተጋድሎ ሓርነት ኤርትራ ተሰሊፈ። ኣብ ተጋድሎ ሓርነት ኤርትራ ንሓደ ዓመትን ሸውዓተ ወርሕን ምስ ኣገልገልኩ፣ ሓደ ምንቅስቓስ ተላዒሉ ኣንጻር መሪሕነት ተጋድሎ ሓርነት ኤርትራ። ኣነ ኸኣ ኣባል ናይቲ ምንቅስቓስ ነይረ። እቶም ምስ ተቃወምናዮም ፋሉል እዮም ዝብልዎ ነቲ ምንቅስቓስ። ዳርጋ ብኡ እውን እዩ ተፈሊጡ ብምንቅስቓስ ፋሉል ዝፍለጥ። ምስኡ ተሳቲፈ። ብኡ መሰረት ከኣ ናብ ህዝባዊ ግንባር ሓርነት ኤርትራ ሰጊርና ማለት እዩ፣ ኣብ 1977 ወርሒ ሓምለ። ድሕሪኡ ናይ ሰለስተ ወርሒ ፖለቲካዊ ትምህርቲ ተዋሂቡና ብህዝባዊ ግንባር። ምኽንያቱ እቲ ወተሃደራዊ ትምህርቲ ድሮ ወተሃደራት ኢና። ድሕሪ ሰለስተ ወርሒ ኣብ ብሪጌድ 70 ተመዲበ ናብ ተዋጋኢ ሰራዊት። መጀመርያ ውግእ ዝተሳተፍናሉ ከኣ ውግእ ሰምሃር ነይሩ ማለት እዩ፣ ናይ 1977። ኣብኡ ቀጺለ ቀጺለ መጀመርያ መራሒ መስርዕ፣ ደሓር ክሳዕ ኮሚሳር ጋንታ ደረጃ በጺሐ። ኣብ ታሕሳስ 1979 ሓደ ጸረ መጥቃዕቲ፣ ተበግሶ ኢልና ንጽውዖ ጸረ መጥቃዕቲ ኣንጻር ደርግ ኣካይድና። ካብ ናቕፋ ነፍዓበት ዝኣተወሉ እዩ ጸላኢ፣ ብመጥቃዕቲ ማለት እዩ። ኣብኡ የማናይ እግረይ ልዕሊ ብርኪ ተቖሪጸ ማለት እዩ። ድሕሪ ናብ ደጀን እየ ከይደ፣ ኣብ ጨንፈር ኣካለ ስንኩላን፣ ኣብኡ ከዓ ከም ዳይሬክተር ናይቲ ቤት ትምህርትን ከም ኮሚሳር ጋንታን ኮይነ ሰርሕ ጸኒሐ። እቲ ደሓር ካልእ ሕቶ ምስ ሓተትካ ዝምልሶ ይኸውን፣ ነቲ ናይ ስነ ጽሑፍ ኣመጻጽኣ ንሱ ኣብ እንዳ ስንኩላን ከለኹ እየ ዝጀማምሮ ማለት እዩ። 1980 እየ ዝጅምሮ። ቅድሚኡ ከይተሃረምኩ ከለኹ ኣብ ብሪገዳት ህዝባዊ ግንባር ሓደ ሪቮሉሽን ወይ ሰውራ ናይ ባህሊ ኣተኣታትዩ ነይሩ። ኩለን ኣሃዱታት ጉጅለታት ባህሊ ከቑማ መምርሒ ሂቡ ነይሩ። ኣብኡ እውን ሓንቲ ጉጅለ ከተቑም ኢኻ ተባሂለ፣ ዘይፈልጦ ዓውዲ እዩ በይኑ፣ ምናልባት ከም ኣርእስቲ ክንዛረበሉ ንኽእል። ኣብኡ እውን ነቲ ኮሚሳር ናይ ሓይሊ ጸዊዑ፣ እስኻ ሓንቲ ጉጅለ ከተቕውም ኢኻ፣ መራሒኣ ክትከውን ኢኻ፣ ምርኢት ከኣ ከተቕርቡልና ኢኹም፣ ናይ ድራማን ናይ ደርፍታትን ኢሉና። እንታይ እዩ ድራማ ኣይንፈልጦን፣ ከመይ እዩ ናይ ስቴጅ ዝግበር ኣይንፈልጦን። ግን ድሕሪ መምርሒ መጺኡካ ከኣ ኣይክእሎን እዩ ዝበሃል ነገር የለን። ኣብ ህዝባዊ ግንባር ክትክእሎ ኢኻ ትፍትን፣ ዋላ እናተጋገኻ። ስለዚ ከምኡ እውን ነይራትና ሓንቲ ፈተነ። እቲ ቀንዲ ዝጀመርክዎ ግን ኣብ እንዳ ስንኩላን ከም ዝበልኩኻ፣ መሬት ሱዳን ጭልሕንቲ ኣብ ዝበሃል ቦታ፣ ንሕና ጀልሃንቲ ኢና ንብሎ፣ እቶም ደቂ ዓዲ ከኣ ጭልሕንቲ ይብልዎ። ኣብኡ እዩ እቲ ቀንዲ ጀማምሮ ዝኸኣልኩ ማለት እዩ። እምበር ቅድሚኡ ናይ ስነ ጽሑፍ ይኹን ናይ ምጽሓፍ ይኹን ተመክሮታት ኣይነበረን። ኣይነበረን፣ ፍጹም ኣይነበረን። ክገርመካ መድረኽ እውን ርኢና ኣይንፈልጥን። ምናልባት ኣስመራ ዝዓበዩስ በዓል ሲነማታት እውን ሪኦም ይኾኑ። በዓል ኦድየን፣ ኢምፐሮ፣ ሲነማ ኣስመራ፣ እዚታት ሪኦም ይኾኑ። ኣብኡ ምርኢት ክቐርብ እውን ሪኦም ይኾኑ። ንሕና እዚ ንፈልጠን ኢና። ከም ዛንታ ደሓር እዩ መጺኡና ሜዳ ምስ ከድና፣ እቲ ዓውዲ ምስ ኣተናዮ ማለት እዩ። ሕራይ፣ ኣብ ቤት ትምህርቲ ኸ ትጽሕፍ ዶ ነርካ ወይ ውድድር ዝበሃል? ቤት ትምህርቲ ውድድር ናይ እንታይ እዩ ነይሩ? ናይ መደረ ብኣምሓርኛ ደኣ እዩ፣ ብቋንቋ ኣምሓርኛ እምበር። ኣብ ሻሙናይ ክፍሊ ተወዳዲረ ዝተዓወትኩላ ዝከረኒ። ቅድሚኡ ነበረን፣ ኣብ ሻብዓይ ክፍሊ እውን ፈቲና ነርና፣ ግን እታ ዝተዓወትኩላ ኣብ ሻሙናይ ክፍሊ እያ። እዚ ሕጂ ምስ ጎበዝና ማለት እዩ። ውድድር እዩ ኸኣ እሱ ናይ መደረ። ሓቂ ሓደ ርእስቲ ይወሃበካ፣ እቲ ሓደ ኸኣ ሓንቲ ርእስቲ ንኽልቴኻ ትወሃበካ እሞ ካብ ክልቴኻ ዝያዳ መን ገሊጽዋ ዝዓይነቱ እዩ። እዋ፣ ዝዓይነቱ እዩ። ኣብኣ ሓንቲ እዋን ከም ዝተዓወትኩ እዝክር እምበር ካልእ ተመክሮ ኣይነበረን። እታ ኣጀማምራ ናይ ስነ ጽሑፍ እውን ክነግረካ፣ እታ ናይ ስንኩላን ናብኣ ክንኣቱ ኢና። እወ፣ እቲ ስለ ዘይጸንሐሲ ዝነበረኒ ጸቕጢ፣ በቲ ሓደ ግን ውሽጣዊ ድፍኢት ነይሩ ማለት ክኸውን ኣለዎ እንድዩ። ሕጂ እታ ሓንቲ ኣጀማምራኣ ናይታ መጀመርያ መጽሓፍ ዝገበርኩዋ ናታ ክንዘራረብ ንኽእል ኢና። ከም ጠርናፊ ኮይንካ ምስ ተመዘዝካ፣ ንዓኻ እውን ሓድሽ እዩ እቲ ሞያ ትብሎ ኣለኻ። እስኪ ከመይ ከኣልካዮ ሽዑ? እንታይ ኣፍረኻ ሽዑ? ጽቡቕ ዕድል ኮይኑ ሓንቲ ንእሽቶ ቆልዓ ካብ ቤት ትምህርቲ ሰውራ ትመጸና። ትሕቲ ዕድመ እያ ዳርጋ። ትሕቲ ዕድመ ንከናኸና፣ ግን ኣብያቶም ትኸውን። ከም ትፈልጦ ሽዑ ግዜ ዋላ እቶም ናይ ቤት ትምህርቲ ሰውራ ቆልዑ ናእሽቱ እውን ክንጋደል ኣለና ጥራሕ እዩ። እወ፣ ጸላእትና ክንቀትል ኣለና። ናጽነት መታን ቀልጢፋ ክትመጽእ ድፋዕ ክንከይድ ኣለና። እንታይ እዩ ትምህርቲ፣ እንታይ ዝኸውን ዝብል እውን ነይርዎም እዩ ኣብቲ ውሽጦም። ካብ ዝኸውን ይኽእል ወይ ኣብያቶም ትኸውን ወይ እንድዒ ወይ ሞሊቓ ድያ መጺኣ ብዙሕ ኣየረጋግጾን። ሕጂ ግን ኣብታ ጋንታና ኮሚሳር ጋንታ ከኣ ስለ ዝነበርኩ፣ ትመጸና ናይ ቤት ትምህርቲ ሰውራ እሞ ኣምና ሽማ፣ ደርፍታት ሒዛልና መጺኣ ሓደ ክልተ ጸኒሕዋ። ከመይ ዝግበር እስኪ ንዘቲ ኢልና ኮፍ ምስ በልና፣ እቶም ጉጅለ ምስ ጠርነፍክዎም፣ ዋእ፣ ከምዚ እኮ ኢልና፣ ሕጂ ጀሪካን ኣምጺኦም እዮም ዝሕዙላ እቲ ቴምፖ ንኽትደርፍ ማለት እዩ። ከበሮ እውን ኣይነበረናን። ብየን ክስራሕ ከበሮ ሽዑ። እዋን ምዝላቕ እዩ ነይሩ፣ 79 ኢና ንዛረብ ዘለና። ሕጂ ብጀሪካን ይሕዙላ እቲ ግዜ ትደርፍ፣ ሓደ ክልተ ደርፊ፣ ሰለስተ ደርፊ ዝኾናስ ሒዝና ብትግረ። ብትግርኛ ኸዓ ሓደ ፈትን ኢልና ፈታቲንና። ሕጂ እቲ ከመይ ኢና ክንገብር፣ ደሓር ከመይ እዩ ክኸውን ኢሉ፣ ዋእ፣ በዚ ክኾኑ እዮም እቶም ዝዕዘቡና፣ ንሕና ኣብዚ ጎልጎል እዚ በዚ ክንከውን ኢና ኢልካ እቲ ስቴጅ ባዕልኻ ትሰርሖ ማለት እዩ። እቲ መድረኽ ትጣበብ። ሕጂ እዚታት እዩ ነይሩ ተጀማምርኡ። ሕጂ ኣብዚ ግዜ ናጽነት ሓንቲ ብጸይቲ ትረኽበኒ ሽዑ ጓል ኣሃዱይ ዝነበረት ኢና ማለት እዩ፣ ካብቶም ውሑዳት ተረፍ ምዃንና እንድዩ። ዋእ፣ ትዝክር ዶ ነቲ በለስሲ፣ በለስ ኣሎ ኣብ ናቕፋ፣ ኣብቲ ንለማመደሉ። ነቲ በለስሲ ከም ሰብ ሓሲብኩም ኣዛርብዎ ክትብለናሲ ትዝክር ዶ ትብለኒ። ኣነ ሕጂ ዝዝክሮን እየ። ግን ንሳ፣ እወ፣ ንሳ ግን ናይ ዓይኒ ምስክር ኮይና፣ ናይ እዝኒ ምስክር ኮይና፣ ከምኡ ኢላትኒ። ሕጂ እንታይ እዩ እቲ ቀንዲ ነገሩ ህዝባዊ ግንባር ግን ትባልሓት ማለት እዩ። ንክትፈልጦ ከዓ ትሓትት። ሕጂ ብጥቓና ነይሮም እዮም ንዝበልኩኻ፣ ኮሚሳር ሓይልና ዝነበረ ኣማኑኤል ወዲ ፍሸይ ዝብልዎ ኣዝዩ ምሁር እዩ። ኩሉ ነገር ዝፈልጥ እዩ። ዘጸገመኒ ከይደ እየ ዝሓቶ ኩሉ ግዜ። ካብኣቶም ከዓ ገለ ሓበሬታ ትረክብ። ከምዚ እኮ እዩ፣ ከምዚ ኣብ ኣስመራ ከምዚ ኣሎ፣ መድረኻት ኣሎ፣ ሲነማታት ኣሎ፣ ኣብኡ ይድይቡ። ደሓር እቲ ህዝቢ ብቕድሚት ኮይኑ ተዓዛባይ ኮይኑ የጣቕዕ ገለ መለ ይሰምዑ። ከምኡ ጌርካ ትስእሎ ማለት እዩ። ስለዚ ተጀማምራሲ ናይ ኣማተር ኣጀማምራ እዩ ነይሩ ማለት እዩ። ስልጠና ዝነበሮ ኣይኮነን፣ ግን ካብ ተመክሮ ኣይነበረን። ኩሉ ነገር ካብ ባዶ ዝጅምር እዩ ነይሩ። ድሕሪኡ እቲ ከም ዝበልኩ ቀልጢፈ ስለ ዝተሃረምኩ እቲ ነገሩ እባ ምስ ኣዳለና እታ ውግእ መጽያ፣ እታ ናይ ተበግሶ ዝበልኩኻ። ታሕሳስ ዕለት 12 1979 እያ ትጅምር፣ ኣብ ግንባር ናቕፋ ማለት እዩ። ኣነ ኸዓ ኣብ ግንባር ናቕፋ እየ ነይረ፣ ብሪጌድ 70። ሽዓ እታ ውግእ ስለ ዝጀመረት ምርኢት የለን ማለት እዩ። ድሕሪኡ ቀጺለ ከይብል ከኣ እግረይ ተቖሪጸ ከይደ ማለት እዩ ናብ ደጀን። ስለዚ እዚኣ እታ ተመክሮ ናይ ብሪጌዳት። ኣይደረፍናን ኣየርኣናን ናብ ህዝቢ፣ ግን ምስ በለስ ግን ሰባት እናገበርና ግን ተለማሚድና ማለት እዩ። ነቶም ኣብላስሲ ከም ተዓዘብቲ ጌርና ንሓስቦም ማለት እዩ። ተቐሪጽካዮ እኮ እቲ በለስ ርእሲ ሰብ እውን ይመስል እዩ። ኣብኡ ዶ ብገስ ዝኸውን? ይመሳሰል። ይመሳሰል፣ እወ። ዘለካ እዩ። ኣነ ግን ቁሩብ ምልስ ከብለካ፣ ምናልባት ኣብ ኣኼባታት ይኹን ኣብ ዝኾነ ኣጋጣሚታት ክትምድር እውን ርእዮምኻ ዶ ኾኑ ትብል? እሱ እውን ሓደ ካብቲ ምልክት እንድዩ። እወ፣ እቲ ቀልጢፈ ኮሚሳር ጋንታ ምብጽሐይ እውን፣ ሕሰቦ ወርሒ 11 ኢና ናብቲ ተዋጋኢ ሰራዊት ንኣቱ ዘለና ናይ 78። ስለዚስ ኣብ 79 ጥራሕ እየን እተን መራሕ መስርዕን ኮሚሳር ጋንታን ዝበጽሐን ዘለኹሲ ኣብ ሓደ ዓመት ዘይመልእ እየን። ከምኡ ዓይነት ተደራሪበን ምምጸአን ምናልባት ካብቲ ተሳትፎ ናይ ኣኼባታት፣ ናይ መደረ፣ ናይ ገለ ክኸውን ይኽእል። መንቋሕቋሕታት ርእዮምልካ ኣለዉ። ዋላ ኣብ መደረ ኹን፣ ኣብ ባህሊ። ኢሎምሲ ምሃቡንን እየ ዝብል መቸም። ኣፋፍኖት ርእዮምልካ ኣለዉ። ከድምዓልና ይኽእል እዩ ዝብል እዩ። ክኸውን ይኽእል እዩ። ሕጂ ብስነ ጥበብ ኢና ክንጅምር፣ ደሓር ናብ ጋዜጠኝነት እውን ክንሰግር ኢና። ተመራማሪ ታሪኽ ኢኻ እውን፣ ድርሰት መጻሕፍቲ እውን ኣለውካ። እስከ ተር ኢልና ክንመጽእ ብስነ ጽሑፍ ዝነበረካ ኣበርክቶ። እወ፣ ጽቡቕ። ሕጂ ከምታ ዝበልኩኻ ኣብቲ ኣካለ ስንኩላን ምስ ተመደብና ኣብቲ ጨንፈር፣ በቲ ሓደ ዳይረክተር ናይቲ ቤት ትምህርቲ ነይረ፣ ቤት ትምህርቲ ነይሩና ኣብኡ። ኣብ ሻሙናይ ክፍሊ ንምህር ነይርና ኢና፣ ኣብ ጀልሃንቲ። በቲ ሓደ ኸዓ ኮሚሳር ጋንታ እውን ነይረ፣ ከምቲ ኣብ ብሪገዳት ዝነበርኩዎ ማለት እዩ። ሕጂ እንታይ ነይሩ ብኡ? ምዝንጋዕ ብዝሰፍሐ መገዲ እዩ ዝተሓዝ ነይሩ። ጉጅለ ባህሊ እውን ነይሩ እዩ። ናይ እንዳ ስንኩላን ጉጅለ ባህሊ እውን ነይሩ እዩ። ሕጂ ኣብኡ ኣብቲ ናይ ጉጅለ ባህሊ ኣይኣተኹን፣ ግን ኣብቲ ናይ ምዝንጋዕ ናይ ኣሃዱ ኣብኡ ተሳትፎታት ይገብር ማለት እዩ። ግጥሚ ኢና መብዛሕትኡ ነቕርብ ነርና። እቲ ግጥሚ እውን ብሱል ክትብሎ ኣይትኽእልን። ጥራሕ ብናዕታ ዝውድኣልካ፣ ብራራ፣ ብታታ፣ ብኻኻ ዝኸይድ ዓይነት እዩ። ከምቲ ሓደ ምሁር ነይሩ ብኡ ግጥሚ ክርእየሉ ሂብዎ ሓደሲ፣ እዚኣ እስኪ ርኣየለይ እዛ ግጥሚ እዚኣ ኢልዎስ፣ እንተንበባ ብምሉኣ ዳርጋ ብኻ ጀሚራስ ብኻ ኣወዲኣ። ሕጂ እንታይ ኢልዎ እዮም ዝብሉ ኣብቲ መወዳእታ፣ ዝሓወይ 50 ኻኻ ሒዝካለይ ኪድ ንገዛኻ ኢልዎ። ገለ ባህሊ ኢልዎም እዩ ነይሩ ተጀማምራና ክብል ኢለ። እዚ እናኾንና ከለና እታ ቀንዲ ነቲ ውሽጣዊ ድልየት ወይ ውሽጣዊ እንታይ እዩ ኣብዚ ስነ ጥበብ ምሳኻ ይፍጠር ድዩ ኣይፍጠርን ዝብል ዓብዪ ክትዕ ኣሎ እንዲ ከም ትፈልጦ። ደሓር እውን ዝፈለጥናዮ ማለት እዩ፣ ሰባት ከም ዝመራመሩሉ ከም ዝካትዕሉ። ውሽጣዊ ድርኺት እየ ዝብሎ ኣነ። ከምኡ መበለየይ ከዓ ኣብ 1983 ድምፂ ሓፋሽ ኤርትራ ሓደ ምልክታ የውፅኡ። እቲ ምልክታ ከዓ እንታይ እዩ ዝብል? ንዝመፅእ ዘሎ 8 መጋቢት 1984 ክኸውን እዩ፣ ወርሒ 3። ንዝመፅእ ዘሎ 8 መጋቢት ውፅኢቱ ዝንገር ኣብ ተሳትፎ ደቂ ኣንስትዮ ኣብ ሰውራ ዘተኮረ ኣርእስቲ ውድድር ስነ ጽሑፍ ንዕድም ኣለና። ኣብዚ ውድድር እዚ ዝተሳተፉ ከዓ ቀዳማይ፣ ካልኣይ፣ ሳልሳይ ተባሂሎም ብልጫ ክወሃቡ እዮም። ስለዚ ኩልኻትኩም ክትሳተፉ ትደልዩ ሰብ ሞያ ጽሑፍኩም ናብ ድምፂ ሓፋሽ ኤርትራ ክትሰዱ ትኽእሉ ኢኹም ትብል ምልክታ ቅድሚ 6 ወርሒ ናይቲ 8 መጋቢት 84 ዝበሃል ዘሎ ትወፅእ። እዚኣ ምስ ወፀት እምቧ ኣነ ሕጂ ከም ዝበልኩኻ ብጀካ ንኣሽቱ ግጥምታት ኻኻ ዝውድእ ኣብ ምዝንጋዕ ዝፈልጦ ጽሑፍ ኣይነበረንን ኣይገበርኩን። ግን እዘን በዓል ኣልወለድም ዝብላ ኣብ ናይ ኣምሓርኛ፣ በዓል ወርቃሃ እምባፍራይ ዝብላ ናይ በዓል ኣቦና መምህር ሙሳ ኣሮን መጻሕፍቲ፣ ግጥምታት እውን ምስጢር ደብዳቤ ገለ ዝብላ እዚአን ንረኽበን ነይረ ኣብቲ ሜዳ። እዚኣተን ኣንብበን ነይረ። ሕጂ እሱ ዝፈጠረለይ ድፍኢት ዘይፍትን ዝብል ስምዒት መፀኒ እሞ ግን እንታይ ኢኸ ክብል እንታይ ኣርእስቲ ኣሎ ገለ እናበልና ኣብ ቤት ጽሕፈት ናይ ስንኩላን ኣብኣ እናዕለልና ከለና ምስዚ ሕጂ ናይ ማሕበር ስንኩላን ኣቦ ወንበር ዘሎ መምህር ገብረ ብርሃን እያሱ፣ ንሕና ከዓ ወይ ኣብ ትሕቲኡ ሓለፍቲ ኮይንና ኣብኡ እናዕለልና ከለና ባሻይ ዝበሃል ናይ ብሪጌድ 4 እግሩ ተሃሪሙ ንዑ ንመምህር ገብረ ብርሃን ስለ ዝፈልጦ ናብታ ቤት ጽሕፈት መጽእ። ኣብኡ ምስ መጸ ዕላል ይኸፍት፣ ናይ ሰላሕታ ወራር ዕላል። ሰላሕታ ወራር በየን ነይሩ፣ ገለ ነይሩ፣ ገለ በየን ኣቢሉ እቲ ውግእ ይዕልል እሞ ሓንቲ ቆልዓ 30 ጥይት ኣትይዋስ ካብ ሞት ተሪፋስ ኣብዚ ትሕቴና ሕክምና ኣላ ይብል። ግደይ ትበሃል ኢሉ ይዕልል። ኣብኣ ከለኹ ኣነ እዚኣ ኣብ ርእሰይ ሒዛ ከም ህዝበይ ሽዑ ሰሚዐ፣ ደሓር ግን ሒዘያ ከም ኣጀንዳ ማለት እዩ። ድሕሪኡ ንበይኑ ረኺበዮ። ስማዕ እንዶ እዛ ትብለን ዘለኻ ቆልዓሲ ኣስፋሕ ኣቢልና ክንሓታ፣ ሕጂ ከምዚ ኢሎም ውድድር ክኣብሉ ኣለዉ። እቲ ብቐንዱ ተርእስቲ ከዓ ተሳትፎ ደቂ ኣንስትዮ እዩ ዝብል። ካብ ናይ እዚኣ ተሳትፎ ዝዓቢ ከዓ ክርከብ ኣይክእልን እዩ። ስለዚስ ከነዛርባ ሒዝካ ንዘይትኸይድ እብሎ። ጽቡቕ ንዓና ይብለኒ። ተታሒዝና ንኸይድ፣ ዕላማ ንነግራ፣ ከምዚ እዩ፣ ከምዚ እዩ ምስ በልና ኣይዛረብን ትብል። ኣይዛረብን መበሊኣ እንታይ እዩ? ውልቃዊ ታሪኽካ ከምኡ ጌርካ ኣይንገርን እዩ ነይሩ ሽዑ። መን ኮይንካ እስኻ? መን ኮይንካ? ዋላ 34 ጥይት እተዋሲ መን ኮይና እያ ታሪኻ በይና ተሓቲታስ ኣነ ከምዚ እኮ እየ ከምዚ እየ ክትብልሲ ኣይከቢድዋ። እዋ። ኣሎ እቲ ጽልዋ ክሳዕ ሕጂ እውን ትፈልጦ ኢኻ። ሕጂ ደሓር ብሓደሓን ግዜ ንሃባ ኢለ ተመሊስና። ግን ነቲ ሰብኣይ ገደፍክዎን። ካልኣይ ግዜ ንዑ ረኺበ ንርከባ፣ ኣላሳሊስናስ ንርከባ። ከቢድዋ ይኸውን ዝኽእል፣ ግን ከተዕልልስ ትኽእል እያ ኢልና ካልኣይ ግዜ ምስ ረኸብናያ ኦኬ ኢላ። ሕራይ ኢላ፣ ሕራይ ኢላ ረዲእናያ። ኣብኣ ኢንተርቪው፣ መጀመርያ ኢንተርቪው ዝበሃል ከምዚ ሕጂ ትገብሮ ዘለኻ ኢንተርቪው ዝበሃል ሕጂ ኣብኣ ይጅምር ማለት እዩ። ሕጂ ከም ምንታይ ኮንካ ኢኻ ኢንተርቪው ትገብር ዘለኻ? ከም ጋዜጠኛ ድዩ ወይስ ከም ናይ እንታይ እሞ ክንብሎ ኢና ሽዑ? ወዮ ንውድድር ዝኸውን ጽሑፍ ክቕርብ እየ። ነቲ ውድድር። ኣብታ ኣሃዱኻ ከለኻ። እወ፣ ንውድድር ዝኸውን ናይ ውልቀይ ማለት እዩ። ተሳትፎ ከርኢ ማለት እዩ። እንታይ ዓይነት መሳርሒታት ሒዝካ ነርካ ሽዑ? ሓንቲ ፒሮን ኣፈይን ጥራይ። ወረቐትን ፒሮን? በቃ፣ በቃ። ካልእ የለን። ጥራሕ እቲ ዝበለትኒ እምዝግብ ማለት እዩ። እወ፣ እምዝግብ። ድሕሪኡ ካልኣይ መዓልቲ ከዓ መፂአ፣ እሳ እውን ክተዕርፍ ስለ ዝነበራ፣ ብዙሕ ጠያይቲ ዝኣተዋ እያ፣ ህርምቲ እያ። ስለዚ 30 ጥይት እያ ኣትይዋ። ከዕርፋ ነይሩኒ። ብዝኾነ፣ እናተመላለስኩ እተን ዘድልያና ሓበሬታ ወሲደ። ዘድልያና ክብለካ ከለኹ ግን፣ እዚ ቁም ነገር እዚ ኣነ ልኢኸዮስ ይዕወት እዩ ዝብል ትጽቢት ፈጺሙ ኣይነበረንን። ሓንቲ ግምት ክትኣቱ፣ ንዓይ ንኽለማመድ ዝገብሮ ዝነበርኩ እዩ። ብዝኾነ፣ ደሓር ወሲደ፣ ሓንሳእ ጽሒፈዮ፣ ካልኣይ ግዜ ኸኣ ብጽቡቕ ገይረ፣ ብኢድ እዩ ዝለኣኸሎም ነይሩ ሽዑ፣ ካልእ መጽሓፍ የለን፣ ታይፒንግ ዝበሃል የለን። ብዝኾነ ግን፣ ልኢኸሎም። ልኢኸሎም፣ ወርሒ 3፣ 8 መጋቢት ክንገር እዩ ውጽኢት። ሕጂ ኣነ 8 መጋቢት እጽበያ፣ በጋጣሚ ኣብ እንዳ ህዝቢ ዝበሃል ቦታ ነይሩና እዩ። ኣብኡ ድምፂ ሓፋሽ ውፅኢት ትነግር። ውፅኢት ክንነግር ኢና ምስ በለት ዕጉግ ንብላ ነታ ሬድዮ። ቀዳማይ ቀያሕ መሶበይ ብሚኪኤል ኣዶናይ፣ ካልኣይ ውፃእ መዓት ብሰሎሙን ድራር ምስ በሉ ኣብቲ ሬድዮ ማለት እዩ። ዳርጋ ከምዚ በርቂ ዝወደቐኒ ፈዚዘ። ዳርጋ፣ እወ፣ በርቂ እዩ። ምኽንያቱ ተጸበኽዎ፣ ስለ ምስታፍ እዩ። እወ፣ ምስታፍ ኣብኡ ትወድቕ፣ ኣብ ድሕሪኡ ትወድቕ፣ ድሕሪኡ ምናልባት ትስእ ዝዓይነቱ እዩ ነይሩ። ንባዕሉ እቲ ተሳትፎ ንዓኻ እውን ዓቢ ዕድል እዩ። ዕድል እዩ። ካብኡ እዩ ነይሩ እምበር፣ ብልጫ ከምኡ ኢለ ረክብ ዝብል ኣይነበረንን ትጽቢት። ብዝኾነ ግን፣ ዋ፣ ንዓይ ዓቢ ድርኺት ፈጢሩ ማለት እዩ፣ ነቲ ሞያ ንኽስዕቦ። ሰባት እውን ኣብ ጎነይ ዝነበሩ ገሪምዎም፣ "ዋ፣ ክትጽሕፍ ዲኻ ከምዚ? ክሳዕ ከምዚ ዲኻ? ሓደ ሓደ ግጥምታት ትገብር ኢኻ፣ ግን ከምዚ ዘይመስለና ነይሩ። ዋ፣ ኣጆኻ፣ ቀጽሎ። ታሪኽና ክጸሓፍ ኣሎ፣ ቀጽሎ" ዝብሉ ኸዓ በዚሖም። ንባዕልኻ ኸዓ ገርመካ ኣሎ። እወ፣ ንባዕለይ ከዓ ገርመኒ ኣሎ። ሕጂ፣ ዋ፣ እምበኣር ክሕዞ ኣለኒ ኢለ፣ ድሕሪኡ ካልኣይ ውድድር ንዓመታኣ ኸዓ ከምኣ ይእውጁ። ኣየቋረጸትን እታ ውድድር ክሳዕ ሰለስተ ግዜ ከይዳ እያ። ኣብታ ካልኣይ ከዓ፣ ሓፈሻዊ ገይሮሞ እቲ ኣርእስቲ። ናይ ደቂ ኣንስትዮ ጥራሕ ዘይኮነስ ሓፈሻዊ ንታሪኽና ዝምልከት ዝብል ነይሩ። ሓንቲ ጽሕፍቲ ሰዲደ፣ ኣጋጣሚ ሓሙሻይ ወፂኣ። ሓሙሸይቲ ወፂኣ። እሱ እውን ሕማቕ ውፅኢት ኣይኮነን፣ ከምቲ ቀዳማይ ካልኣይ ግን ኣይረኸብኩን። እሳ ብኣ ዝነበራ ጉድለታት ከዓ ነጊሮምኒ። እንታይ እዩ ብቐንዳ ጉድለት እኳ ዘይኮነ፣ መጽናዕቲ ዘድልዮ ኮይኑ፣ ምኽንያቱ እቲ ኣርእስቲ ዝሓዝክዎ ዕብይ ዝበለ ነይሩ። ቅትለት ናይ ብጾትና ኪዳነ ክፍሉን ወልዳይ ግደይን ዝበሃሉ ኣብ 1969 ኣብ ከሰላ ብመሪሕነት ተጋድሎ ሓርነት ኤርትራ ዝተቐትሉ ነይሮም። ብዛዕባ ዘዘንትወለይ ሰብ ረኺበ። ኣብታ ኩነታት ብኸፊል ዝነበራ፣ ኩላ ኣይነበራን። እቲ ካልእ ብኻልእ ኢንፎርሜሽን ብኻልኣይ ደረጃ እዩ ሰሚዕዎ። እቲ ዝነበሮ ግን መሳጢ እውን ነይሩ። ካብኡ እዮም ናብታ መቕተሊት ቦታ ከይዶም ቻው ኢሎሞ። ነዚ ገብሩ ሓውና እዩ ዝበሃል፣ እቲ ኢንተርቪው ዘግበርክዎ፣ ነይርዋ። ሕጂ እንታይ እዮም ፈትዮማ ነይሮም፣ ግን ገና ግዜ ተረኺቡ መጽናዕቲ ዘድልያ እያ። እምበር ከም ስራሕሲ ዓባይ እያ ነይራ። ሕጂ እዚ ምስ ወሰድኩ፣ ዋ፣ እሞ ባዕለይ ዝፈልጦ፣ ዝቋጻጸሮ፣ ብመጽናዕቱን ብኩነታቱን ገሊኡን ኩሉ ባዕለይ ዝፈልጦ ኣርእስቲ ዘይመርጽ ኢለ ኣብ ሓንጎለይ ይሕዝ ማለት እዩ። ድሕሪኡ ሳልሳይ ውድድር ይዕደም። ኣብ ሳልሳይ ዓመት፣ ሳልሳይ ውድድር 1986 እዩ ዝዕደም። ምኽንያቱ እቲኣ 84 ነይራ፣ እታ ካልኣይቲ 85፣ እዚኣ ኸዓ 86 እያ ትኸውን ዘላ። ኣብዚኣ ሕጂ መኸተ ትብል ልብ ወለድ መጽሓፍ ኣዳሉ ማለት እዩ። ልብ ወለድ ክበሃል ከሎ ሓቀኛ እዩ እቲ ፍጻሜታት፣ ግን እቲ ገጸ ባህሪ፣ እቲ ኣተኣሳስራ፣ እቲ ባዕልኻ ስለ እትወሳስኸሉ እዩ እምበር ሓቀኛ እዩ። ዳርጋ ግን ዝቆጻጸሮ፣ ዝፈልጦ፣ እቲ ዓዲ ፈልጦ እየ፣ ቦታ ዝመረጽክዎ ኸዓ ሽሜጃና ከባቢ ሰንዓፈ እዩ። እሱ ኸዓ ዝዓበኹሉ ቦታ እዩ። ባህሊ ዝፈልጦ እዩ፣ ቋንቋ ዝፈልጦ እዩ። እዚኣ ከተዕውተኒ ትኽእል እያ ኢለ መኸተ ትብል ጽሕፍቲ እልእኽ እሞ ከምታ ዝሓሰብኩዋ ቀዳመይቲ ትወጽእ ማለት እዩ። ቀዳመይቲ ወጺኣ ጥራሕ ዘይኮነ ኸኣ ቀዳመይቲ፣ ካልኣይቲ፣ ሳልሰይቲ ዝወጽኣ ኸኣ መጽሓፍ ገይሮም ህዝባዊ ግንባር የሕትመን ማለት እዩ። ስለዚ ናይ መጀመርያ ዘሕተምኳ ዝተሓትመትለይ ንበላ እምበር ባዕለይ እኳ ኣሕተምኳን ሽዑ ናይ ህዝባዊ ግንባር እያ ኩሉ ነገራ። መኸተ ትብል ኣብኣ ኸኣ ቀዳማይ ወጺኤ። ጉሩንዲ እትበሃል ሬድዮ ተሸሊመ። ናይ ጀርመን ስራሓት እያ። እወ። እወ። ብኡ ኸኣ ኢኻ ትከታተሎ ዘለኻ እቲ ሕጂ ብኡ፣ ሕጂ ዝኾነ እዚታት እዩ እቲ ናይ ስነ ጽሑፍ ኣመጻጽኣ። እዛ መኸተ ምስ ተዓወትኩ፣ ኢንፋክት ቅድሚ ምዕዋታ እየ፣ ቅድሚ ምዕዋታ ደሓን ይስምዓኒ ነይሩ እቲ ዕብዮ ከም ዘለኹ እቲ ሞያ ናይ ስነ ጽሑፍ። ቅድሚ ውጽኢት ምንጋሩ፣ ከም ምጽሓፍ ኣብ እንዳ ስንኩላን ኮይነ እየ ጽሒፈያ። እወ፣ እወ። ቅድሚ ውጽኢት ምንጋሩ ግን ኣብ ዘሎ ኣዋርሕ ኣነ ንጥርዓን ኣቕሪበ ናብዚ ሓላፊና ዝበልኩኻ መምህር ገብረብርሃን ኢለዮ፣ ኣነ እዚ ናይ ስነ ጽሑፍ ሞያ ይስሕበኒ ኣሎ። ኣብኡ ዝንበብ ጽሑፋት ድዩ፣ ክምህሩና ዝኽእሉ ሰባት ድዩ ንረኽበሉ ከኣ ኣራግ ዝበሃል ፖለቲካዊ ምንቕቓሕ ተባሂሉ ዝጽዋዕ ጨንፈር ባህሊ እውን ኣብኡ ኣለዎ። ኣብኡ እንተኸይደ እየ ዝያዳ ክዓቢ ዝኽእል። ስለዚ ኣነ ናብኡ ክሰደኒ ኢለ ጥርዓን ኣቕሪበ። እወ። ጽሑፍ ኣቕሪበ። ጽሑፍ ኣቕሪበ። እወ፣ እታ ጽሑፍ ከኣ ናብ ዝምልከቶም ሓቲቱላ፣ ኣብ ልዕሊኡ ዘለዉ ኣካላት ተፈቒዱልካ ኣሎ እምበኣር ኪድ ኢሎምኒ። በዚ እየ ናብ ክፍሊ ፖለቲካዊ ምንቕቓሕ ዝበሃል ሽዑ ግዜ ጨንፈር ባህሊ፣ ባህሊ ውድብ እናተባህለ እውን ይጽዋዕ እዩ። ናብኡ ዝኸይድ ኣብ 1985 ወርሒ 5 እየ ዝኸይድ። እወ። 1985 ወርሒ 5። ኣብዚ ሕጂ እታ ናይ መኸተ ትበሃል እጀማምራ እየ ዘለኹ። ከምኡ ውድድር ክገብሩ ክእሉ ኮኑ እዮም ኢለ እጀማምራ ዘለኹ እምበር ገና ኣይሰገርኩን ኣለኹ ናብ ምንቕቓሕ ክጅምራ ከለኹ። 1985 ወርሒ 5 ግን ከይደ። ኣብኡ ምስ ከድና ሕጂ እዛ ድሮ ተጻሒፋ ዝጸንሐት ልኢኸያ፣ ኣብ 86 ከኣ ውጽኢታ ነጊሮም ማለት እዩ። ከም ዝበልኩኻ ቀዳመይቲ ወጺኣ፣ ከምቲ ቀዲመ ዝበልክዎ። ድሕሪ እዚ ኣብቲ ቦታ ክልተ ዕድል ረኺበ። ኣብ ምንቕቓሕ ኣራግ ዝበሃል ማለት እዩ። ኣራግ ዝፈትዋ ቦታ እያ። ኣራግ ብዙሕ ክጽሕፈላ ዝግብኣኒ ቦታ እያ። ምኽንያቱ ናይ መጀመርታ ታዕሊም ኣብ ተጋድሎ ሓርነት ኤርትራ ኣብ ዓራግ እየ ተዓሊመ። ኢለ ደኣ ኣብቲ መንጎ ናብ ድሕሪት መልሰካ እንድየ መማቕርቲ እንተኾነ እወ፣ እምበር፣ ምልስ እንዳበልካ መማቕርቲ እንተኾነ እምበር፣ እወ። ናይ መጀመርታ ታዕሊመይ ኣብኣ እያ። ናይ መጀመርታ ናይ ኮማንዶ ታዕሊም ዝተምሃርኩላ ኣብ ተጋድሎ ሓርነት ብኤርትራውያንን ዒራቃውያንን ከኣ ኣብ ዓራግ እዩ። ናጽነት ዝተበሰርኩላ ከኣ ኣብ ዓራግ እዩ። ብዙሕ ትጽቢት ኣሎ። እወ፣ ስለዚ እዚታት እውን ንባዕሉ ሓደ ዛንታ ክኸውን ይኽእል ይኸውን። ብዝኾነ ግን ኣብኡ ክልተ ዕድል ረኺበ ኣብ ዓራግ። ሓደ መጻሕፍቲ፣ ካልኣይ ዓበይቲ መማህራን ከም በዓል ኣለምሰገድ ተስፋይ ኣብኡ ጸኒሖምና። ስለዚ መምህር ኣለምሰገድ ተስፋይ መምህርና እውን እዩ። ኣብ ድራማ፣ ስነ ጽሑፍ ብሓፈሻ ቅርጹ፣ ኣተሓሕዝኡ፣ ድርሰት እንታይ እዩ፣ ታሪኹ ጥራሕ ዘይኮነስ ከመይ ጌርካ ግብራዊ ስራሓት እውን ከመይ ጌርካ እቲ ናይ ድርሰት ብስነ ፍልጠት መገዲ ትሕዞ ዝብል ትምህርቲ ዝረኸብናሉ ካብ ኣለምሰገድ ተስፋይ እዩ። ስርዓት ይምህረና ነይሩ ማለት እዩ። ኣብኡ እውን ተመክሮ ዘጥረዩ ጸኒሖምኒ፣ በዓል ሰሎሙን ጸሃየ፣ ኢሳያስ ጸጋይ፣ ብሩኽ ሃብተሚካኤል ዝበሃሉ እውን ኣብኡ ጸኒሖም። ሃና ዝብልዋ እውን ኣባልና ነይራ። መምህር ተኽለስታን ዝብልዎ እውን ኣብኡ እንግሊሽ ዲክሸነሪ ካብ ናይ እንግሊዝኛ ትግርኛ ዘዳሉ ዝነበረ ካብቶም ኣባላት ሓደ እዩ። ቢንያም ዮሴፍ ዝብልዎ እውን ነይሩና ኣባልና። እዚኦም ኮይንና ናይ ስነ ጽሑፍ ጉጅለ ተባሂልና ምስ ኣለምሰገድ ተስፋይ ተጠርኒፍና ሰሪሕና። ድሕሪኡ ኣለምሰገድ ተስፋይ ተቐይሩ፣ ኣነ ናይታ ድራማን ስነ ጽሑፍን ኣካል ሓላፊ ኮይነ፣ ናይታ ጨንፈር ሓላፊ ከኣ ሰሎሙን ጸሃየ ኮይኑ፣ ናይ ሙዚቃ ናይ ስነ ጥበብ ከኣ ነናተን ሓለፍቲ ተመዲቦምለን ከይገፍሓና ማለት እየ እምበር ኣስማቶም እውን ጠፊኡኒ ኣይኮነን፣ ግን እዚታት እዩ። ስለዚ እቲ ናይ ሞያ ዝበሃል ናብ ስነ ፍልጠታዊ ኣተሓሕዝኡ ዝተሰጋገርኩሉ ድሕሪ 1985 ወርሒ 5 ናብ ዓራግ ምኻደይ እዩ። ኣውራ ከኣ ኣብ 1986 እዩ። እስከ ናብዛ መኸተ ክመልሰካ ሰሌ፣ ውጻእ መዓት እውን እስካለይ። እዚ ተነቢቡ ድዩ ሽዑ ብድምፂ ሓፋሽ? እወ፣ ድሕሪኡ ውፅኢት ምስ ነገሩ፣ ድሕሪኡ ተነቢቡ፣ መን የንቢብዋ እታ ናተይ? ወይ ንገረዝጊሄር ኮይኑ ስምዓኒ፣ ወይ ንገረዝጊሄር ኮይኑ ስምዓኒ፣ ወይ ኣስመሮም ሃብተማርያም። ብዝኾነ ግን ኣብ ድምፂ ሓፋሽ ተነቢባ እያ። ተነቢባ። ክልቲኤን ቀያሕ ሞሶር ተነቢባ፣ እቲኣ እውን ተነቢባ እያ። መኸተ ተሓቲማ እያ። መኸተ ተሓቲማ እያ። ክንደይ ገጽ ነይርዋ? 160 ኣቢሉ ድኸውን፣ 160 ገጽ ኣቢሉ ይኸውን። ብታይፒን እዩ ነይሩ ሽዑ። እወ፣ እወ። እወ፣ ኣብኡ ተሓቲማ፣ ናብዚ ምስ ኣተና እውን ክልተ ግዜ ተሓቲማ እያ። ቀዳማይ፣ ካልኣይ፣ ሳልሳይ ሕታም እውን ተዘርጊሓ እያ። ናይ ህዝባዊ ግንባር ንብረት እዩ። ኣብ ኣውገት ብቐጻሊ ትሽየጥ ነይራ፣ ሕጂ ተወዲኣ እንተዘይኮይና። ከመይ ነይሩ ተቐባልነታ እዛ መኸተ? ጽቡቕ ነይሩ፣ ጽቡቕ ነይሩ። ሓደ ካብቲ ዘሐየላ ናብቲ ብልጫ ዘብጽሓ እውን ከምቲ ዓንተወይ ዝበልኩኻ፣ ዝያዳ ኩሉ እቲ ብልጫኣ ኢሎም ዝሃቡኒ ኣብ ርእሲ እቲ ዛንታ ምቁር ምዃኑ፣ እቲ ካራክተራይዜሽን እዩ ኣለም ሰገድ እውን ዝመሃረና። ቅድሚኡ እንተዝነግሩኒ እቲ ቃል እውን ኣይምተረዳእንን። እወ። እቲ ገጸ ባህርያት ፈትዮሞም። ምኽንያቱ ናይ ሽመጃና እዮም። እቲ ላህጃ ፍልይ ዝበለ እዩ። እወ። ኣነ ኸዓ ፈልጦ ስለ ዝኾንኩ እቲ ላህጃ ልክዕ ከምቲ ዝፈልጦ ገይረ ስለ ዘቐመጥክዎ፣ እቲ ላህጃታት ዝያዳ ስሒብዎም። እቶም ኣብኡ ዘለዉ ገጸ ባህርያት፣ ብፍላይ ኣቦይ ባህረ ዝበሃሉ ሓደ ዓቢ ሰብኣይ ኣለዉ። ትብለጽ ትበሃል ሰበይቱ ነቲ ተጋዳላይ፣ ማጉላ እዩ ሽሙ እቲ ተጋዳላይ። ሕጂ ንዓ ክበጽሓ ኢሉ ምስ መጸ እዩ ጸላእ ዘኽብባ ነታ ገዛ። ብኸዳዓት ተመሪሑ፣ የኽብባ ነታ ገዛ ማለት እዩ። ድሕሪኡ ከመይ ኢላ፣ ከመይ ይኸውን እቲ ኩነታት ገለ ኣብዚ ተሳትፎ ናይ በዓል ኣቦይ ባህረ እንታይ እዩ? ናይቲ ህዝቢ ክእከብ ከሎ ገለ ኩሉ እዚታት እቲ ላህጃ ስሒብዎም። ደሓን ከነዘንትዋ ግዜ ይህልወና ነታ መጽሓፍ። ብዝኾነ ግን፣ እቲ ፍሉይነታ ዝያዳ፣ ኣዕዊትዋ። ኣብ ግንባራት ምስ ተነበበት ከኣ ብዙሓት ብኣኣ ፈሊጦምኒ። ምኽንያቱ የስሕቖም ነይሩ እቲ ላህጃ፣ እቶም ካራክተር የስሕቕዎም ነይሮም። መጀመርያ ከም ዝበልካዮ፣ ተመክሮ ኣይነበረካን፣ መጽሓፍቲ ኣንቢብካ ኣለኻ፣ ምናልባት ንሱ እውን ክኸውን ይኽእል። እቲ ደጋፍን ሓጋዝን፣ ብድሕሪኡ ኸዓ እዞም ምኩራት ትጠቕሰልና ዘለኻ ዓበይቲ ስነ ጥበበኛታት፣ ገዳይም ተጋደልቲ እውን ካብኦም ከኣ ከም ዝተምሃርካን ከም ዝቐሰምካን ከኣ ትገልጽ ኣለኻ። እስከ ብድሕሪኡ ኸ ርእስኻ ክኢልካ ብኸመይ እናስፋሕካዮ መጺኻ? እዋእ፣ ድሕሪኡ እንታይ እዩ፣ በቲ ሓደ ከምቲ ዝበልኩኻ ናይ ድራማን ስነ ጽሑፍን ናይቲ ኣካል ሓላፊ ተባሂለ። ንኽመሃር ሓጊዝኒ እዩ። ብፍላይ ሓላፊ ክትኮን ከለኻ ኣብኡ ኸዓ ናይ ሞያ እውን ስለ ዝኾንካ ጥራሕ ነቶም ሰባት ከተመሓድር እውን እንድሕር ኮይንካ ንስኻ እውን ቁሩብ ዘስፋ ትፈልጦ ኢኻ፣ ናይ ሞያ ነገር ትፈልጦ ኢኻ፣ ንስኻ እውን ኣይጠፍኣካን። እናበርከትካ እንተዘይኮይኑ ዳርጋ ክትእለ ጥራሕ እዩ ዘለካ እንድሕሪ ከመሓድረኩም እየ ጥራሕ ኮይኑ። ስለዚ ውድድር እውን ክትሕውሰሉ ኣለካ ማለት እዩ ነቲ ኩነታት። ስለዚ መቸም፣ ካልኣይቲ ካብቲ ናይ ድርሰት፣ ናይ ስነ ጽሑፍ፣ እዚ ልቂ ጽሑፍ ኢልናዮ ዘለና ሕጂ ስዲ ጽሑፍ ኢና ንብሎ ነርና ሽዒ። ካብዚ ልቂ ጽሑፍ ስግር ኢለ እውን ኣብቲ ናይ ጎስጓስ ስራሕ ብግጥሚ ክሳተፍ፣ መደብ ኣውፅኤ። ናይ መጀመርታ ኣብኡ እውን ታሪኽ ኣለዋ። ናይ መጀመርታ ግጥሚ ክገብር እውን ይኸብደኒ ነይሩ። ምኽንያቱ በዓል ፍሒራ፣ በዓል ወዲ ትኹል፣ በዓል ጓል ኣንከረ እዮም ኣብኡ ክደርፉ ዝጸንሑ። ብቋንቋ ትግርኛ እየ ዝዛረብ ዘለኹ፣ እምበር በቲ ካልእ ቋንቋታት እውን ነይሮም እዮም። ነዚኣቶም ዝኸውን ግጥሚ ክትገብርሲ መን ኢኻ? ካበይ ዝመጻእካ ኢኻ? ኣበይ ዓቕሚ ዘጥረኻዮ ኢኻ ነዚኣቶም ግጥሚ ትብል? ስለዚ ነብሰይ ይኸብደኒ ነይሩ። ሕጂ ክብል ክብል መቸም፣ ፍሒራ ባዕሉ እዩ ሓንቲ ሄቦ ትብል ጽብቕቲ ደርፊ የዳሉ እሞ፣ ስኬች የዳልዎ እሞ፣ ኣዝማች ገይሩ የስምዓኒ እሞ፣ ድሕሪኡ ዘሎ እስኪ ቀጽሎ ይብለኒ። ተዝማች ገይረልካ ኣለኹ። ድሕሪኡ ዘሎ እስኪ ቀጽሎ። ሄቦ ትብል ትዝክራ ትኸውን ኢኻ። ሕጂ፣ ዋ፣ ኣነ በቲ ሓደ ዓብዪ ግድል ኮይኑኒ፣ በቲ ሓደ ኸዓ፣ ዋ፣ እዚ ዕድል እዚ ካብ ሃበኒ ዘይጥቀመሉ፣ ዋላ ይጉሓፋ ኢለ፣ ከመይ ውዒሉ መኸተ፣ ፋርሳይ ሃበኒ ኣመተ ገለ ትብል ኣለዋ። እተን ክልተ ስታንሳ እገብረን ማለት እዩ። ሓርሱ ኸዓ ፈትይወን። በቃ፣ እዚ እንዳሉ ዝድለ ኢሉ መዕጸዊ ገይሩላ። ተደሪፋ። ሕጂ ወይለ እሞ ክገብር እኽእል እየ ኢለ ኣትየዮ እዚ እውን። ስለዚ ገለ ናብ ሸውዓተ ሸሞንተ 10 እውን ኣይኹና፣ ሓደ ሓደ ድኽም ዝበላ ብዙሕ ዘይስማዓ እምበር፣ ሓያለይ ዳርጋ ዝስማዓ ደርፍታት ግጥሚ ተሳቲፈ ማለት እዩ። ሄቦ ደባል ወናይ ዕዉት ሽደናይ፣ ሄቦ ዝለል ፋርሰ ቃድራ ሕረሰ። ካባኣ ከይወጻና ሓንቲ ካብዘን ሎሚ ዘይከተተ ትብል። እወ። ሓንቲ ካብተን ህቡባት ፍሉጣት ጌና መቐረተን ዘይሃሰሰ ደርፊ እያ። እዚኣ እውን እታ ግጥሚ ናትካ እያ። እወ፣ ሓንቲ ካባታተን ንሳ እያ። ካብዘን ሸሞንተ ቢልዮን ዝኾና ዝበልኩኻ ሓንቲ ካባታተን እያ። እዚኣ ቅድሚኡ ካልኦት ገይረ እንድየ። ኣንበሳ በረኻ ትብል ናይ ጓል ኣንከረ፣ ወጋሕታ እዩ ነይሩ ትብል ናይ ሊያ ጎይትኦም፣ ኣዝመራ ትብል ናይ ብርኽቲ ወልደስላሴ፣ ታንኪ፣ ድትኹል እውን ኣለዋ ክልተ፣ ደሓን ከይነውሓና፣ ተደማሚረን ሸሞንተ ዝኾና ደርፍታት ሰሪሐ ማለት እዩ። እዛ ዝበልካያ ናይ ብደው ዝኸተተ፣ ሎም ዘይከተተ ብደው ከም ዝሞተ ትብል፣ ኣብ ወርሒ ድሕሪ ምፍራስ ናደው፣ እዚ ናደው ዝብልዎ፣ ዓበት ነጻ ምስ ኮነት፣ እቲ ጉጅለ ባህሊ ናይ ባህሊ ውድብ ኣብ ክልተ ተመቒሉ። ኣብ ክልተ መቒሎሞ ሓለፍትና ማለት እዩ። ዋርሳን ሓዮትን ዝበሃላ ጉጅለታት ቆይመን፣ ኣነ ምስታ ሓዮት ትበሃል ጉጅለ ምድላው ጌርና ጎስጓስ ክንገብር ናብ ሱዳን ተበጊስና ማለት እዩ። ኣብ ሱዳን ምርኢታት ብከሰላ ጀሚሩ፣ ካብ ከሰላ ገዳርፍ፣ ከባቢኡ ዘለዋ፣ ብኡ ኣቢልካ ሰምሰም መዓስከር ስደተኛታት፣ ካብኡ ናብ መደኒ ንኸይድ እሞ ኣብ መደኒ ምስ በጻሕና፣ ሙሉጌታ ወዲ ዛግር ሓደ ካብቶም ሙዚቀኛታትናን ደራሲ ዜማን ደራፋይን እዩ ነይሩ፣ ድምጻዊ። ዜማ ይሰርሕ። ዜማ ናይዛ ሕጂ ንዛረበላ ዘለና። እዚኣሲ ግጥሚ ዘይትገብረላ ይብለኒ። ኣነ ፈትየያ እታ ዜማ። ስለዚ ኣብ መደኒ ዝበሃል ከተማ ናይ ሱዳን ሰሪሕናያ። እንታይ ደፊእኒ ሽዑ ትልካኒ፣ እዚ ምርኢታት ክንገብሮ ከለና ካብ ከሰላ ኣትሒዝካ እዚ ኩሉ ከተማታት ናይ ሱዳን ዋላ እቲ ገጠራት ናይ ስደተኛታት ዝቕመጥሉ ኤርትራውያን ስደተኛታት ማለት እየ፣ ብዙሓት መንእሰያት ርኤ። በቲ ሳሕል ከኣ ሰብ ውሕደና፣ በቲ ሰብ እናወሓደና፣ በዚ ከኣ ብዙሓት መንእሰያት። እቲ ኩነታት ከኣ ትስፉ፣ ናደው ከኣ ተደምሲሱ። እወ፣ ሕጂ እዚ እንታይ እሞ፣ ሎም ዘይከተተ ደኣ እሞ እዚ መንእሰይ እዚስ ንመኣስ እዩ ክኸውን ደኣ እሞ? ክትውዳእ እያ እታ ጉዳይ። ትኸይድ ኣላ፣ ጀሚራ እያ። እንድሕሪ ትውዳእ ኮይና ኢዱ ክሕውሰላ ኣለዎ እምበሪ፣ ንመኣስ ደኣ እዩ እያ እታ ርእስቲ ትመጽእ። ሎም ዘይከተተ ብደው ከም ዝሞተ ትብልስ፣ ካብቲ ኩነታት እያ ትነቅል። ብሓቂ ከኣ ስለፉ ነይሮም ሽዑ። እታ ደርፊ ሽዑ ኢና ንሰርሓ፣ ግን በቲ ካልእ ደርፍታትና ዳርጋ መኪና ኢና ንቕርብ ማርሴዲስ ሽዑ መምስ ረሰኑ እምበር ክኸይድ እየ ንሜዳ ብሉ ጽዒንካ ትሰዶም ሽዑ። ቆሎ እዮም ዝኸዱ ነይሮም። ሕጂ እቲ መንቀሊኣ እዚ እዩ ነይሩ፣ እቲ ብዝሒ መንእሰያት ኣብ ሱዳን ዝረኣኽዎ እዩ ነይሩ ማለት እዩ። ድሕሪኡ እታ ኣብኣ ጌርናያ፣ ኣብኣ ከለና፣ ኣብ ጉዕዞ ከለና ከኣ ደሪፉዋ መሊእና ሰዲድናሎም ሜዳ ከቃልሕዋ ጀሚሮም፣ ፈትዮማ እንዳ ዜና እውን ማለት እዩ፣ እዋናዊት ስለ ዝነበረት። ስለዚ ብዙሕ እውን ስሒባ ኣላ ማለት እዩ፣ ኣሳቲፋ እያ። ግድን ብደዎ ከም ዝሞተ እንድያ ትበሃል ዘላ። ከምኡ እዩ። ቀሊል ኣይኮነን። እቲ ግጥሚ እውን ሓያል ግጥሚ እዩ። ሓንቲ ካብተን ህቡባት ናይ ሜዳ ደርፍታት እያ። ብሓቂ ኣብቲ ምጉስጓስ ኣብ ምስላፍ ዓብዪ ኣበርክቶ ዝነበራ ደርፊ እያ። ሓሊብ ኣልቦ እዩ ዘይኣንሰሰ፣ ኣይጎምድን ቅጫ ዘይሓረሰ። ደራኺት እያ። እዋ። ቱፋ ዘይኸብር ተሪፉ ዕዳ፣ ሰኻ ዘይነቅል ከጽንቕ ቃንዛ፣ ሕቖኦም ዘየገድል ጀጋኑ ደቃ፣ ወሊደላ ምባል። ናብ ድራማ ክንሰግር ሰሌ፣ እስከ ዘኻኽረና። ኣብ ድራማ፣ ከም ዝበልኩኻ፣ እቲ ዝኸድክዎ እዋን ናይ ባህሊ ውድብ፣ ዳርጋ ቀልጢፉ እቲ ናጽነት እውን እናርከበ ከይዱ። ሓደ ክልተ ፈቲነ ኣብቲ በዓል ኢሳያስ ጸጋይ ምኩር ጸኒሕና እዩ፣ ከም ዝበልኩኻ፣ ሰሎም ጸሃየ፣ ከፍርዩ ጸኒሖም እዮም ድራማታት። ኣለም ሰገድ ተስፋይ ከኣ ብዓብዩ። ብሩኽ ሃብተ ሚካኤል እውን፣ ድራማ ኣፍርዩልና እዩ፣ ስድራ ትብል፣ ዓንደ ወደ ገባ ትብል። እዚአን ክልቲአን እውን ናቱ እየን። እሱ ደሓን ዝኾነ ናይ ትምህርቲ ድሕረ ባይታ ዝጸንሖ እዩ፣ ብጻይና ነይሩ። ኣነ ኣብ ከምዚ ዓውዲ ደፊረ ከፍርዮ ዝኽእል እፍትን ነይረ። ንዓቶም ዘይህቦም እፍትን ነይረ፣ ውሽጠይ ዝሕዞ። ግን ተሃንካ ተውፅኣሉ። እወ፣ ተሃነ ተውፅኣሉ፣ ግን ንሳታቶም ተዳሪገ ከፍርዮ ዝኽእል ኣየፍረኹን። ኣብ ድራማ ቅድሚ ናጽነት ማለት እየ። ኣብ 1990 ካብ ሱዳን ዝመፁ መማህራን ከዓ ናይ ድራማ ትምህርቲ እውን ሂቦምና ነይሮም። ብዝኾነ ድሕሪኡ እቱ ምስ በልና ኣብ ሜዳ ዝጀመርኩዋ እያ። ግን እቱ ምስ በልና፣ ናብ መድረኽ ንኽዋስእዋ ሂበዮምስ ጽቡቕ ዝኾነ ተቐባልነት ዝረኸበት መጻወድያ ትብል ነይራትና ድራማ። ብኣይ ጅምር ማለት እዩ። ድርሰት ናተይ ማለት እዩ። ቀዳመይቲ ድርሰት ድራማ። ድርሰት ናይ ድራማ ሲ መጻወድያ እያ ትኸውን። እቲ ናይ መድረኽ ዝቐረበ ኢና ክንዛረብ ሕጂ ማለት እዩ። እምበር እቲ ብውልቅኻ ትፍትኖ እሞ ውሽጥኻ ተቐምጦስ፣ እወ፣ ማለት ፍርያት ኣይኮነን፣ ኣይፈረየን። ክፈሪ እንተኾይኑስ ክወፅእ ኣለዎ። ስለዚ፣ ኣብ እዋን ናጽነት ኣብቲ ኣጋ ምእታውና እያ እዛ መጻወድያ። እንታይ እዩ ትሕዝቶኣ? እዚኣ ኣዝየ ክገርመካ፣ ድሕሪኡ ናይ ካልኣይ ዲግሪ ትምህርተይ ብኣየ ማለት እዛ እንታ ክተኣሳሰርካ ኸውን ደሓር ስለ ዝመጽእ እምበር፣ ኣብ ከተማ ሊድስ ከይደ ካልኣይ ዲግሪ ገይረ እየ ናይ ቲያትር። ስለዚ ሓንቲ ካብተን ፍርያተይ፣ ኣብኡ ዝተዓወትኩላ እያ ማለት እዩ። ኣጋጣሚ ኮይኑ እቲ ናይ ቲያትር ቤት ትምህርቲ ኣብ ሊድስ ብሓንቲ ጄን ትበሃል፣ ዶክተር ጄን ዝብልዋ ኣብዚ መጺኣ ዓዲ እንግሊዝ፣ እዋ፣ ሊድስ ዝብልዋ ከተማ ዓዲ እንግሊዝ። እታ መምህርና ዶክተር ጄን ይብልዋ፣ ኣብዚ ግዜ ናጽነት ኣብ ኣፍሪቃ ክሰርሕ ጸኒሓ፣ ኤርትራ ነጻ ምስ ኮነት ከኣ ናብዚ መጺኣ፣ ምስ በዓል ኣለም ሰገድ ርክብ ዝጀመረት እያ። ኣለም ሰገድ እውን ብቐንዱ ዓዲምዋ ካብ ኣዲስ ኣበባ ናብዚ ኣብቲ ምእታውና። ሕጂ እዛ ሰብ እዚኣ ኮሚኒቲ ቲያትር ዴቨሎፕመንት ዝብልዎ ፕሮጀክትታት ነይርዋ፣ ፕሮግራማት። ብኡ እያ መንእሰያት ኣብዚ ተሰልጥን፣ በዓል ወዲ ኳዳ፣ በዓል ያቄም ኣለዎ ኣብዚ። ካልኦት እውን ክልተ ሰባት ነይሮሞም፣ ስሞም ኣይሓዝኮምን ኣለኹ። እቲ ሓደ ኣሲር ድዩ መን እዩ ሽሙ? ብሌን ነይሩና። ብዝኾነ ግን በዚኣ ዝተፈጥረት ሌላ ሓንቲ ቤት ትምህርቲ ኣብ ሊድስ ብቲያትር ማስተርስ እትህብ ንሳ ዕድል ትኸፍት እሞ፣ በዓል ወዲ ኳዳ መጀመርያ ኸዱ፣ ድሕሪኡ በብዓመት እያ ትወስድ ነይራ። ድሕሪኡ ወዲ ፈራዳይ ከይዱ ካብ ተጋደልቲ፣ ድሕሪኡ ኢሳያስ ጸጋይ ከይዱ። ኣብታ ሳልሰይቲ ዓመት ናይ ተጋደልቲ ኸኣ ኣነ ኸይደ። ኣብ ራብዓይ ኮርስ ዝኸውን ኣሎ ማለት እዩ። ኣጋጣሚ ናይ ኢሳያስ፣ ናይ ወዲ ፈራዳይ፣ ናተይ ሰለስቲአን ኣብ ዓዓመቱ ተመሪጸንስ ኣብቲ ቲያትር መዕጸዊ ናይቲ ቤት ትምህርቲ ኣብኡ ዝቐረባ እየን። ኣብኡ ስለ ዝቐረባ ኸኣ ተተርጒመን ብእንግሊዝስ፣ ብእንግሊዝኛ ነቕርቦ እውን። እወ፣ ሕጂ ኣብ መጽሓፍ ኮምፓይል ገይራ ዶክተር ጄን ዘርጊሓታ እያ፣ ተሓቲማ። እወ፣ ስሪ ኤሪትሪያን ፕሌይስ ትብል ተሓቲማ እያ ማለት እዩ። እንድዒ ብዙሕ ቅዳሕ ኣይተዘርግሐን መስለኒ። ኣነ ግን ሰዲዳትልና፣ ቅዳሕና ሒዝና ኣለና ማለት እዩ። ስለዚ እዛ መጻወድያ ታሪኻ እዚ እዩ። ኣብ መድረኽ ብዙሕ ሰሪሖምላ እዮም ባህላዊ ጉዳያት። ትጉስጉስ ነይራ እያ፣ ትዘውር ነይራ እያ። ግን ካብኡ ሰጊራ እውን ናብ እንግሊዝኛ ተርጒመስ ናብቲ ቤት ትምህርቲ ወሲደስ፣ ፕራክቲካል ማለት እንድዩ። ክልሰ ሓሳባውን ግብራውን እንድዩ እቲ ትምህርቲ። ኣብቲ ግብራዊ ሸነኽ ሕጂ ተዓዊታስ ካብቲ ቤት ትምህርቲ ንሳ ክትቀርብ ኣለዋ ተባሂላ ቀሪባ እያ ማለት እዩ። ዕውቲ ነይራ። ድሕሪኡ ነቕርቦ ድራማታት ናይ መድረኽ ድራማ ናይ ጎስጓስ እዩ። ዳርጋ ስኬች ድራማታት እየ ዝብሎ ኣነ። ብዙሕ ከምዚ፣ ኣብ ሲነማ ኢኻ ክተቕርቦ ዘለካ ድራማታት እምበር ኣብዚ ክፉት ኣየር ናይ መድረኻት ንህዝቢ ንምጉስጓስ ትገብሮ ኣብኡ ስኬች ኢና ንብሎ። ማለት ሓፀርቲ ሓፀርቲ መላገቢ ዘለዎ ትገብሮ፣ ብዙሕ ዘይበሰለ፣ ግን ድራማዊ ሙዚቃ ዓይነት ኢኻ ትገብሮ። ደርፍታት ትሕውሰሉ፣ ድሓር ቁሩብ ዲያሎግ ይህልዎ ወይ ዝርርብ፣ ተመሊስካ ናብ ደርፊ ትመልሶ፣ መሊስካ ናብቲ ድርብ። እዚ እውን ቀሊል እኮ ኣይኮነን፣ ሰሌ። እዚታት ነይሩና። ክብድ ዝበለ። ኩሉ ደማሚርካ በታ ናይ ድራማ ብምንታይ እንተዓፀና ይሓይሽ ዝብልዓ ገለ ኣርባዕተ ቢለን ጽቡቕ ብጽሕፈት እውን፣ ክማርኻ ዝኽእላ ኣለወን። ግን ስኬች ድራምኡ ሓዊስካ 17 ናይ መድረኽ ድራማታት ገይረ ኣለኹ ክሳዕ ሕጂ ማለት እዩ። በብሓደ ክንከዶስ ከይነውሓካ ኢለ እወ፣ ጥቕልል ዘብለልካ። ሕራይ እሞ ሰሌ፣ ሓንቲ ካብተን ህቡባት ንታሪኽ ቅያ ናይ ኮማንዶ ዝሰነደት ቀዳመይቲ መጽሓፍ ድሕሪኡ እውን ተጻሕፈ ይመስለኒ። ከም ሰነድ ኮይና ቀሪባ ዘላ መጽሓፍ እዛ ኤርትራውያን ኮማንዶ ትብል እያ። እስከ ብዛዕባ እዚኣ ሕልለና፣ ምናልባት ክሰፍሕ ይኽእል እዩ፣ ግን ሕጽር ኣቢልካ እንታይ እዩ ደሪኹካ ነዛ መጽሓፍ እዚኣ ከተዳሉ? ዘካየድካዮ መጽናዕቲ እንታይ ይመስል? ጽቡቕ። እቲ ዜና ኣብ 1984 ከም ህዝበይ ሰሚዐ እየ ኣብ ሳሕል ከለኹ። ናይ ኮማንዶ ኣሃዱና ናብ መዓርፎ ነፈርቲ ናይ ደርግ ኣትዮም ኣስመራ 33 ነፈርቲ ኣቃጺሎም ዝብልሲ በቃ ንኹሉ ሰብ ዘሐበነ ስርሒት እዩ። ሕጂ ኣጋጣሚ 1990 ቅድሚ ናጽነት ምዃኑ፣ ሰንዓፈ፣ ዓዲ ቀይሕ ሓራ ወፂአን ግንባር ኣብ ደቀ ምሓረ ምስ ኮነ ክንጉስጉስ ከምቲ ዝግበር ኩሉ ግዜ ማለት እዩ፣ ጉጅለ ባህሊ መፂና ነርና። ድሕሪኡ እዚ ጉጅለ ባህሊ እዚ ንትግራይ ከይዱ ኣብ ሸሞንቲአን ኣውራጃታት ናይ ትግራይ ጎስጓስ ክገብር መምርሒ ተዋሂቡና ማለት እዩ። በዚ መቐለ ንኣቱ እሞ ሽዑ ትግራይ ነፃ እያ ነይራ። ግንባር ኣብ ደብረ ታቦር እዩ ነይሩ። ጸላኢ ወይ ደርግ ናብ ኣዲስ ኣበባ እዩ ዝድፋእ ነይሩ ሽዑ ማለት እዩ። ብናህና ናይ ኮማንዶ ናይ ከቢድ ብረት ኣሃዱ እውን ምስኡ ኣለዉ። ሕጂ ሓንቲ ኣሃዱ ናይ ኮማንዶ ንኣና ክትሕሉ ወይ ክትሕልወና ማለት እዩ ብኻልእ ኣዘራርባ። ምኽንያቱ ናብዚ ዓድና ኢና ክትዕጅበና ኣብ መቐለ ምሳና ነይራ። ሓላፊ ናይቲ ኮማንዶ ኣሃዱ ዝበሃል ከዓ ዓንደ ብርሃን በርሀ ብጻይና ከዓ ኣብኡ ጸኒሑ። እቲ እዋን ስርሒት ከዓ ነይሮም እዮም ገለ ካብዞም ኣብኣ ዘለዉ ይኹን ዋላ ባዕሉ ዓንደ ብርሃን በርሀ ብቐንዱ ነይሩ እዩ። እዚ ናይ ቀዳማይ ስርሒት ናይ ኮማንዶ ነይርዎ እዩ። ካብ ዓላ ኮይኖም እዮም ኣካይዶሞ፣ ዓላን ከባቢኡን ማለት እዩ። ስለዚ ኣብ መቐለ ኣነ እዛ ሓሳብ ትመፀኒ ንራኸብ ስለ ዝነበርና ኣብቲ ናይ ዕረፍቲ ግዜና እዚኣ ሲ ክትፀሓፍ እኮ እዩ ዝግባኣ፣ እዚ ታሪክ እዚ ክትፀሓፍ እኮ እዩ ዝግብኦ ለዕልሎ ነይረ። እሱ እውን ዕለል ነይሩ፣ ግን ብዙሕ ዕድል ኣይተረኽበን። ከምዚ ድሓር ኢንተርቪው ጌርካ መሳርሒታትካ ሒዝካ ቀሪፅካ ገለ ክስሕዞ ከዓ ኣለካ። እዚ ዓብዪ ተኣሽሙ እዩ። ጥራሕ ኣብ ሓንጎለይ ቁሩብ ሒዘ ኣለኹ እሞ መፅሓፍ ክገብራ እየ ትብሎ ኣይኮነን። ብዝኾነ እቲ ኣፈናዊ ኣተሓሕዛ እዚ ምስ ኮነ 1991 ናፅነት ይኸውን ማለት እዩ። ጥራሕ ሓፈሻዊ ዕላል እምበር ኣብ 90 ዝኾነ ነገር ኣይገበርኩላ። ናፅነት ኮይኑ 92 ናብ እንዳ ጋዜጣ እምደብ ኣነ። ከም ጋዜጠኛ። ከም ጋዜጠኛ ከዓ ኸውን ማለት እዩ። ሽዑ፣ ኣብ ሓዳስ ኤርትራ ሓንቲ ዓምዲ ተዋሂባትኒ ነይራ፣ ናይ ማሕበራዊ ኣገልግሎታት ዓይነታ። ኣብኣ እናሰራሕኩ ከለኹ ኣብ 1992 ወርሓ ይዝክራኒ፣ ብጻይ ዓንደ ብርሃን በርሀ ኣብ ካፒቶል ህዝቢ ኣኪቡ ብዛዕባ እዛ ስርሒት መግለጺ ይህብ። መግለጺ ምስ ሃበ ካሴታት ይምላኣ። መግለጺ ኩላተን ሚኒስትሪ ዜና እዩ ዝመልአን። ሽዑ ሚኒስትሪ ኣይተባህለን ነይሩ። ሃገራዊ እንታይ ዝበሃል ነይሩ? ዜናን ባህልን። ሃገራዊ መራሒ ነይሩ፣ ድሓር ዜናን ባህልን። ዜናን ባህልን እዩ ዝበሃል ነይሩ። ሕጂ ሓላፊና ናይታ እንዳ ጋዜጣ ከዓ፣ ተስፋይ ቀለታ እዩ ነይሩ። ተስፋይ ቀለታ እዩ ሰብ ሰዲዱ ሪከርድ ዘግብሮ፣ ዝመልኦ ማለት እዩ፣ ነቲ መደረ ናይ ዓንደ ብርሃን በርሀ። ድሕሪኡ እተን ካሴታት ሰለስተ ቢለን ኾና ይመጻ እሞ ተስፋይ ቀለታ ንዓይ ይጽውዓኒ። ጸዊዑ እዚ፣ ብተኸታታሊ ኣብ ጋዜጣ ክወጽእ ክትጽሕፎ ኢኻ ምስ በለኒ፣ ዋ፣ እዚኣ ደኣ እሞ ዓሚ እኮ ኣብ መቐለ ኣዕሊለሉ ነይረ እየ ምስ ሰብዚ። ሕጂ ጽብቕቲ ኣጋጣሚ፣ ጽቡቕ ንዓይ ዝሃብካኒ ከዓ ኣመስግነካ ኢለ ዛንታ ዓይነት ሰሪሐ። እቲ ናቱ ሓፈሻዊ መደረ ናይ እንታይ ሽሙ ነይሩ፣ ግን እሳስ ኣቶንስ ኢሉ ኣለም ሰገድ ዝመሃረና ከምቲ ናይ ዓራግ ዝበልኩኻ፣ ኣብ ነፍሲ ወከፍ ሰሙን ሲ ውጥረት ብዘለዎ መገዲ ከመይ ክዝንቶ ይኽእል ዛንታ እዚ ቁሩብ ሓሲበላ። ስለዚ ክትዝንቶ ጀሚራ ኣብ ጋዜጣ ሓዳስ ኤርትራ። ጽቡቕ ዝኾነ ተቐባልነት ከዓ ነይርዋ። ጋዜጣ ሓዳስ ኤርትራ ብጽቡቕ ትሽየጥ ነይራ ክብላ ክእል እየ። ናይ ሽዑ ዝነበሩ እውን ክምስክሩላ ክእሉ እዮም። እወ፣ ታሪክ እውን ስለ ዝኾነ እማናጠለላ ነይሩ እቲ ሰብ። ዳርጋ ክረኽቦም ከለኹ ሰባት፣ "ኣታ እንታይ ጌርናካ ኢና ቀልጢፍካ እእትው ዘይተብለና? በቃ እዞም ሰባት ኣሳቕዮምና እኮ፣ ከመይ እዮም ክኣትዉ ድዮም?" ገለ መለ ዝብሉ ዝበዝሑ ማለት እዩ ኣብቲ መገዲ። ብዝኾነ 21 ክፋል ብኸምኡ ትኸይድ። ሰሙናዊ ድያ ትወፅእ ነይራ? ሰሙናዊ። ሰሙናዊ 21 ክፋል ትወፅእ እሞ ጽቡቕ ዝኾነ ተቐባልነት ከም ዝሓደረ በቲ ግብረ መልሲ ዝህብዎ ናይ ሰባት ዝጽሕፍዎ ጽሑፍ እዮም። ሰባት ርእይቶታቶም ጽሑፎም ከምዚ ንኣኻትኩም ጽሑፍልኩም ሕጂ። እወ። ዋእ፣ ካብኡ ብምብጋስ ሕጂ እንታይ ሓሳብ ኣንቂልና፣ ጻይ ዘምህረት ዮሃንስ እውን ሓላፊ ነይሩ ኣብቲ ክፍሊ ዜናን ባህልን፣ መጽሓፍ ዘይትኸውን፣ መጽናዕቲ ዘይጅመር ተባሂሉ፣ ካብዚ ሕጂ ሓደ ጋዜጠኛ ብጻይና ተኽለብርሃ ዝብሎ ሰኣላይ ነይሩና፣ እንዳ ዜና፣ ንሱ ሰኣላይ ተመዲቡለይ፣ ሄይለ መጽናዕቲ ይጅምር ማለት እዩ። ኩሉ ዝብጻሕ ቦታታት ክብጻሕ ኣለዎ፣ ዝርከቡ ሰባት ክርከቡ ኣለዎም። ካብ ኮማንዶ እውን ብዝተኻእለ መጠን እቶም ተረፍ ዘለዉ ክርከቡ ኣለዎም ኢልና። እቲ ኣተሓሕዛይ እንታይ እዩ? በቶም ፈጸምቲ፣ እቶም ላዕሊ ዘለዉ ደሓን ሓንሳ ኢንተርቪው ተግብሮም፣ ኣተሓሕዝዎ ነቲ ስክሪን ናይቲ ዛንታ። ብቐንዱ ግን እቲ ፍጻመ እንታይ ይመስልስ በቶም ፈጸምቲ ኣብ ዝብል እዩ ነይሩ። ብኣኣ ነዊሕ መጽናዕቲ ጌርና፣ 93፣ 94 ሽዑ ናብ ምጽሓፍ ኣትየ ማለት እዩ። 94 ሕጂ ኣብዚ መንጎ ንዓ እናጸሓፍኩ ከለኹ ካልእ ኣጋጣሚ ከኣ ይመጽእ። በቲ ኣብ ክስታይ ዝረኣዮ እዩ ዝኸውን። ዮናስ ተዓገስ ዝበሃል ስነ ጥበበኛ ኣሎ። ምሳና እውን ሕጂ ብጻይና። ሓንቲ ጽሕፍቲ ሒዙለይ ይመጽእ። እወ፣ ብጥራዝ እዩ ጽሒፍዎ። እወ። ጽሒፍዎ እዩ፣ ገርመካ፣ ጽሒፍዎ። ሕጂ ህሊ ኣነ ናይ ስነ ጽሑፍ ክእለት ስለ ዘይብለይ፣ እዚ ኸኣ ናይ ስድራና ዛንታ ስለ ዝኾነስ፣ ደሓን ከኣ ሪኦ ስለ ዘለኹ፣ ኣብዚ ጋዜጣ ተጸሓሕፋኻ እዚ ጽቡቕ ሪኦ ስለ ዘለኹ፣ መኸተኻ ቅድሚ ሕጂ ኣንቢበያ ስለ ዝኾንኩ፣ ተመክሮ ስለ ዘለካሲ፣ ዘይትጽሕፋ እዛ ዛንታ ናይ ስድራና እብለኒ። ዋእ፣ እሞ እንታይ ዮናስ እዚኣ እንዲ ሒዘ ዘለኹ ኢለ ሪኦ። በጃኻ ዋላ ኣብ መንጎ ከም ገለ እናገበርካ ግዜ እናሃብካ ኢሉ ገዲፉለይ ይኸይድ። ደሓር እንታይ ኣሕፉ ጽቡቕ ማለትሲ ንዓይስ ብዙሕ ግዜ ዘይቀትለለይ ኮይኑ ምስታ ናይ ኮማንዶ ምህላዋ ማለት እዩ። እዚ ኣትየያ መንጎ ነታ ኮማንዶ ገለ ቁሩብ እናገበርኩ ምጽሓፍ እየ ኣትየ። እቲ መጽናዕቲ ወዲኤ ስለ ዝኾንኩ ሕጂ ናይ ምጽሓፍ ኮፍ ኢልካ ኣብ ገዛ እዩ። ስለዚ እቲኣ ከኣ መንጎ ገይረ ንዓ ቀዲመ ንዑ እውን ባህ ክብሎ ነታ ዕጫ ስድራ ቅድሚ ኮማንዶ እሳ እያ ትወጽእ ማለት እዩ። እቲ ርእስቲ ባዕልኻ ዲኻ ሰሚኻያ ካብቲ ትሕዝቶ? እወ፣ እሱ ሓፈሻዊ ናይ ስድራና ዛንታ ኢሉ ይሂብኒ። እታ ርእስታ እውን ገይሩላ ነይሩ ኸውን ብዙሕ ኣይዝክራን። ሕጂ ግን ደሓር ዕጫ ሓንቲ ስድራ ትሓይሽ ኢልና ተመያይጥናላ ማለት እዩ። እሳ እውን ጽቡቕቲ መጽሓፍ ኮይና፣ ጽቡቕ ታሪኽ ኮይኑ፣ ሓቀኛ ምዃኑ ከኣ እቶም ስድራ ብህይወት ዘለዉ ብህይወት ምህላዎም፣ ዝስውኡ ምስውኦም፣ ከመይ ዝበለት ዛንታ እያ ኮይና። ዝኾነ እዚ ኣብ መንጎ ነይራ ማለት እዩ። ድሕሪኡ ናብታ ኮማንዶ ምዝዛማ ከይድና ወዲእናያ። ኣብ 96 ገሊኡ ኣጋጣሚታት ገርመካ እዩ። ኣብ ዜና ጸኒሐስ ኣብ 93 ስንኩላን ኲናት ተጋደልቲ ኤርትራ ማሕበር ከቑሙ ኣለዎም ተባሂሉ። ማሕበር። ስለዚ ጉባኤ ክግበር ኣለዎ ተባሂሉ ንጉባኤ ተዓዲሙ ሰብ ኣብቲ ጉባኤ ከኣ ፈጻሚ ሽማግለ ተመሪጸ። ካብ ትሽዓተ ሰባት ማለት እዩ። መጽሓፍ ሕጂ ኣብ ኣይተወደአትን? መጽሓፍ ሕጂ ኣላ፣ ማሕተም ኣይከደትን ኣላ። ተደራሪቡካ ኣሎ። እወ፣ ጽሒፋ እየ ዘለኹ። 93 እዩ። ስለዚ ናብ እንዳ ስንኩላን ተመዲበ ኣለኹ ማለት እዩ። ሕጂ ካብቲ ዜና ወፂአ። ግን እቲ ምክትታል ናይታ መጽሓፍ ግን ብጻይ ዘምህረት ዮሃንስ ይቕጽሎ ነይሩ። ንራኸብ ነይርና፣ ይቕጽሎ ነይሩ። ማለት እንታይ በጺሕካ፣ እንታይ ትገብር ኣለኻ፣ ቀጽል፣ ቀልጥፍ ገለ ማለት ነይርዎ እዩ። ስለዚ ኣብ 93 እቲ ማሕበር ምስ ቆመ፣ ፈጻሚ ሽማግለ ተመሪጸ ኣብኡ ምስ ኣበልኩ፣ ሓንቲ ጉጅለ ባህሊ ሓበን ትበሃል ንቕውም እሞ በቲ ሞያይ ከኣ ንዓይ ናይ ህዝባዊ ርክባት ሓላፊ እዮም ዝገብሩኒ ማለት እዩ ኣብቲ ማሕበር። ምኽንያቱ እቲ ከበርክቶ ዝኽእል እቲ ሞያ እዩ። ረእዮ እቲ ሞያ መሓዝሲ ቀሊል ኣይኮነን። ቀሊል ኣይኮነን። ብኡ ቢሉ ምሳኻ ይኸይድ፣ እናበርከትካሉ ከኣ ትኸይድ። ብዝኾነ ግን ሓበን ትበሃል መጽሔት ንጅምር። ኣብ ክንዲ መጽሔት ጥራሕ ዝኸውንሲ ጉጅለ ባህሊ ኸ ዘይነቕውም ዝብል ሓሳብ ከኣ መጽእ እሞ ጉጅለ ባህሊ ሓበን ትበሃል ከኣ ነቕውም። ጉጅለ ባህሊ ሓበን 10 ኣባላታ ነይሮም። ደሓር ትሽዓተ ዝኣባላታ ኮይንና ከኣ ንደገ፣ 11 እባ ነይርና፣ ሶሪ፣ 11 ኮይንና ካብ ትግራይ ጀሚርካ ኣዲስ ኣበባ፣ በዓል ናዝሬት፣ ምርኢታት ጌርና። 94 መወዳእታ ገጹ ምዃኑ እዩ። እወ። ድሕሪኡ ንደገ ዑደት ክትገብር ኣለዋ ኤውሮጳን ኣሜሪካን ተባሂሉ። እወ። ስለዚ 95 መወዳእታ ኸኣ ንደገ ተበጊስና። ብሽወደን ጀሚርና ምርኢት፣ ኤውሮጳ ኩሉ ጌርና፣ ኣሜሪካ ዋሽንግተን ዲሲ ክንኣቱ ከለናስ ኮማንዶ ትብል መጽሓፍ ተሓቲማ ክትዝርጋሕ ጸኒሓትኒ። ኣሃ። ኣረኪብካያ ኢኻ? ኣብ ደገ እያ ተሓቲማ። ኣሃ። ኒው ጀርሲ ዝብልዋ። ኣረኪብካያ ኢኻ? ኣነ ረኪበያ፣ እወ። እወ። ሬድ ሲ፣ ቤት ማሕተም ሬድ ሲ ዝብልዎ ኣሎ። እወ። ካሳሁን ሸኮል ዝበሃል ዋንኡ፣ ኣብኡ እያ ትሕተም ማለት እዩ። እንታይ ተሰሚዑካ ሽዑ? ገሪምኒ። ማለትሲ ደስታ እንድዩ ዮናስ? እወ። ግን ገሪምኒ ኸኣ፣ ማለት እቲ ኣጋጣሚታትስ በቲ ዑደት እናገበርኩ ኣብኡ ክሽየጥ ምጅማራ፣ እወ። ኣብኡ ሰባት ክፍርመሎም ጀሚረ። እወ። ሕጂ ጽቡቕ ዝኾነ ኣጋጣሚ ነይሩ ማለት እዩ። 1996 ወርሒ 5 ከባቢ እዩ እቲ ንኣሜሪካ ዝሰገርናሉ። ነዊሕ ነይሩ እቲ ዑደት፣ ኣብ ኤውሮጳ ሓያል ጌርና ኢና። እወ። ካብ ወርሒ 1 ጀሚርና ኢና እቲ ዑደት ጌርናዮ። ስለዚ ከምኡ ጸኒሓትኒ ብኡ ተሓጒሰ፣ ኣተሓታትማኣ ስታንዳርድ ዝሓለወ እዩ። እቲ ካቨራ ሽዑ እቲ ገበር፣ እወ። ከምዚ ፕላስቲክ ዝተሓወሶ እዩ። ገሪሙኒ እቲ ኣተሓታትማኣ ንባዕሉ እውን። እወ። እንጂ በቃ ደገ እያ ተሓቲማ። ደገ እያ ተሓቲማ። ኣብ ኒው ጀርሲ ዝብልዋ ከተማ፣ እወ። ኣብቲ ዋሽንግተን ዲሲ። ጽቡቕ። ኣብኡ ተሓቲማ ማለት እዩ። ክንደይ ኣቢላ ተሓቲማ ትኸውን እስከ ኣጣይቕካላ ዶ ሽዑ? ኣብ መጀመርያ ሕታም 30,000 እያ ተሸይጣ። ድሕሪኡ ግን ብዙሕ ክልተ ግዜ ድዩ ገለ እውን ኣብዚ ተባዚሓ እያ። ብናይ ዓድና እውን ተባዚሓ እያ። እወ። ድሕሪኡ ናብ ዓረብ እውን ተተርጒማ ተሓቲማ እያ። እንግሊዝኛ ሕጂ ቀሪባ ትመስል እምበር ኣይሰለጠን ክሳብ ሕጂ። ብፍላይ እዛ መጽሓፍ እዚኣስ ንህዝቢ ኤርትራ ጥራይ ዘይኮነት ሓበን ዳርጋ ንመላእ ዓለም ዘገረመ ዘስደምም ፍጻሜ እዩ ሒዛ ዘላ እዛ መጽሓፍ እዚኣ። እሞ ምስቲ ዘሎካ ስንክልና ላዕልን ታሕትን ክትብል ግድን እዩ፣ ቀሊል ነገር ኣይኮነን። ክትውከስ፣ መጽናዕቲ ከተካይድ ከምዚ ዝኣመሰለ ሓደ ዓቢ ፍጻሜ ኸኣ ቀሊል ዘይኮነ ወይ ተራ ፍጻሜ እውን ኣይኮነን። በዚ ኣጋጣሚ፣ ሞጎስ ይግባኣካ እዩ ሰሌ፣ ናይ ብሓቂ ዘሎካ ስንክልና ጸይርካ፣ ከምዚ ንርእየካ ቀጻሊ ካብ ምንቅስቃስ እውን፣ ዓዲ ኣይወዓልካን ኣሎኻ። ከመይ ኮነት ተቐባልነታ እዩ ኣብ ውሽጢ ይኹን ኣብ ደገ? ኣዝዩ ልዑል እዩ ኮይኑ። ኣብቲ መጽናዕቲ ከም ዝበልካዮ እቲ ሰኣላይ ሂቦምኒ ኢለካ ተኽለ ብርሃ ተሰዊኡ ቀልጢፉ። እወ። ሕማቕ ዕድል ኮይኑ ቀልጢፉ ተሰዊኡ። እወ። ትፈልጦ እንተ ነይርካ ምናልባት እወ፣ እሱ ሰኣላይ ብስእሊ እናመዝገበ፣ ኩሉ ከይድናዮ። ብመኪና ዝኽየድ ብመኪና ሂቦምኒ እዮም። መኪና ንኸዶ ነይርና። መኪና ኣብ ታሕቲ ጽኒሕካ ኣብ እግሪ ክድየብ ተኾይኑ እውን በዓል ጎቦታት ናይ ዓላ ክንከዶ ነይሩና ግድን። ኮማንዶ እንዳቦይ ሃብተ፣ ኣጉዶ እንዳቦይ ሃብተ ኮማንዶ ቅዲ ሑጻ ገይሮም ነቲ ምድላዋት ዝወድኡላ እያ እንተተባሂላሲ ብሓሳብ ጥራሕ ክሕዛ ይብለይ። ከይደ እቲ ኣጉዶ ክንስእላ ኣለና። ተቐይራ ጸኒሓትና እያ። ቅያር ግን፣ በቲ ዝተቐየረቶ እውን ስኢልና እያ። እቲ ዛንታ ከዓ ዘንቲናላ ማለት እዩ። ስለዚ እቲ ብእግሪ ዝኽየድ ብምርኩስ ንድይቦ ኢና፣ ሽግር የለን። ማለትሲ፣ ህዝባዊ ግንባር ሓደ ካብ ዝመሃረና ኢድካ ኣይትሃብ። ኢድካ ኣይትሃብ። ኢድካ ስለ ዘይሃብካ እንዲኻ ኣብዚ ደረጃ ዝበጽሕካ ካብ መጀመርያ። ኢድካ ኣይትሃብ እያ። ስለዚ እዚኣ ደኣ ጎቦ እንድያ ከመይ ኢለ ክድይባ እንድሕር ተባሂሉ ሞይትካ ማለት እዩ። ስለዚ ጎቦ ሰባት እንድሕር ዝድይብዎ ኮይኖም ትድይቦ ኢኻ። ሰባት ዘይድይብዎ እንተኾይኖም ንስኻ እውን ኣይትድይቦን ኢኻ። ሰባት ዝድይብዎ እንተኾይኖም ግን ትድይቦ ኢኻ። ስለዚ ኣብ ርእሲ እዩ እቲ ቀንዲ ክብል ደልየ እየ። እቲ ቀንዲ ኣብ ርእሲ እምበር ኣብቲ ጭዋዳታት ኣይኮነን። ዋላ ፍሑኽ እናበልካ ትድይቦ። ዘይበጻሕናዮ ቦታስ ኣይነበረን። ንዓኣ ዝምልከት ክንበጽሖ ዝነበረና ውዱእ መጽናዕቲ እዩ። ኩሉ ሸነኻ ኣጻሪፍናዮ ኣይኮንኩን ዝብል ዘለኹ። ሕጂ ዝህሉ ኸውን ግን እቲ ሽዑ ክንገብሮ እንኽእል ነገር ብዝተኻእለስ ተገይሩ እዩ ማለት እዩ። ዝበልክዎ ምስ ጸገምካ እዩ፣ እዚ ኩሉ ንዑ በዲካ እዩ። እዛ ብዛዕባ እቲ ተቐባልነታ፣ እዚኣ እያ ክሳዕ ሕጂ እውን ተቐባልነት ዘለዋ እያ። ዋላ ኣብቲ ወለዶ እውን እናተሰጋገረት ከይዳ እያ። ካብኡ ተበጊሶም ብዙሓት ሰባት፣ ፊልም እንተትኸውን ዝብል ቀጻሊ እዩ ዘረባ ዝመጽእ። ኣብቲ መጀመርያ፣ ቤት ጽሕፈት ህዝባዊ ግንባር፣ ሕጂ ባይ እዛ መጽሓፍ እዚኣ ናተይ ኣይኮነትን። ማለትሲ፣ ኣነ ዋላ ደራሲ ኣይኹን እምበር ናይ ህዝቢ እያ፣ ናይ ህዝባዊ ግንባር እያ ከዓ ብዓቢ። ታሪኽ ናይ ህዝባዊ ግንባር እዩ። ኣሕተምቲ ሕድሪ እዮም ኣሕቲሞማ። ስለዚ ናተይ እያ እሞ ኣነ ብዝመሰለኒ ክገብራ እየ ትብላ ኣይኮነትን። ስለዚ ክሓቱኒ ከለዉ ሰባት ገለገለ ናይ ፊልም ፕሮዲስ ክገብሩ ዝደልዩ ወይ ከፍርዩ ዝደልዩ ይሓቱኒ እዮም። እዋእ ከይድኩም ተረዳድኡ እቲ ቤት ፅሕፈት እየ ዝብሎም። ስለዚ ሓንቲ ሰብ ዝፅበያ ዘይተማልአትሉ ዘላ ፊልም ናይ ምስራሓ ጉዳይ እያ። እሱ ሕጂ ነቲ ግንባር ዝምልከት እዩ ማለት እዩ። ካልኣይቲ ዝሓቱላ ብእንግሊዝኛ ንምንታይ ዘይትትርጎም ትብል እያ። ንሳ ዝቐረባ ግዜ ሓደ ሰብ ወዲእዋ ነይሩ፣ ዘመረታ ርእኒ ነይሩ። ኣነ እውን ርእይቶ ንኽበላ ኣብኡ ጌጋታት ከይህሉ ዝብል እውን ኣብኡ ቀራሪመ ዝመስለኒ ቀራሪመ እውን መሊሰሉ ነይረ። ኣብ ምንታይ ከም ዝበፅሐት ሕጂ ደሃይ የብለይ። ምናልባት ግን ብእንግሊዝኛ እውን ትሕተም ትኸውን። ብሓፈሻ ግን ሓንቲ ካብተን ደሓን ዝኾነ ተቐባልነት ዝረኸባ እሞ ቀፀልቲ መንእሰያትና እውን ክንብብዋ ዘለዎም መፅሓፍ ኮይና ተረኺባ ኣላ። መስተንክራዊ ዝኾነ ፍጻሜ ዝሰነደት እያ እዛ መጽሓፍ። ፍሉይነት ኣለዋ። ኣብኡ እውን ፕሬዚደንት ርእይትኡ ኣስፊርዎ ኣሎ። ኣንቢብዋ ድሕሪኡ ናብ ቤት ፅሕፈቱ እውን ፀዊዕኒ። ኣብቲ ናይ ስርዓተ ነጥቢ ኣብቲ ፕሩፍ ሪዲንግ ንብሎ ብእንግሊዝኛ እርያ ፊደላት ኣብኡ እውን ኣይተወድአትን ነይራ እታ ዝተዋህበቶ መታን ቀልጢፉ ርእይቶ ክህብ እሞ ድሕሪኡ ክነብል ኢልናስ እቲ ምፅፋፍ እናኸደ ኢና ሰዲድናሉ። ገሊኡስ ዘይተፃፈፈ ነይርዎ እዩ። ከምኡ ከላ ከማን ኣንቢብዋ መሲጣቶ ግን። ስለዚ ሻዕ እውን ነጊሩኒ እቲ ተሪፉ ዘሎ ክፃፈፍ ድዩ እቲ ናይ ስርዓተ ነጥቢ ናይ ሓደ ሓደ ግድፈት ቃላት ዘሎ ኢልኒ፣ እወ እሱ ንሰርሖ ኣለና ኢለየ እምበር ናብ ቤት ፅሕፈቱ ፀዊዑ እውን ኣተባቢዕኒ እዩ ማለት እየ። ድሕሪኡ እታ ፅሕፍቲ ክገብራ ምዃኑ ነጊሩኒ። ነጊሩኒ። ዓባይ መፅሓፍ እያ ናይ ብሓቂ። ጌና እቲ ሕታማት ይቕፅል ዘሎ ሕጂ? ሕታማት ሕጂ ወዲኣስ ስኢና ዝብሉ ረክብ ኣለኹ እምበር ከክትውዳእ ከላ ወስኽዋ ነይሮም እዮም። ኣብ 1995 እቲ ዑደት ክኸይድ ንኤሮጳ ክብለካ ከለኹ ምስታ ጉጅለ ባህሊ ሓበን ሽዑ እዋን ተቐይረ ኣለኹ ናብ ቤት ፅሕፈት ህዝባዊ ግንባር። ነታ ዑደት ክኸይድ እዮም ኣፍቂዶምለይ እምበር ተቐይረ ኣለኹ። መቐየሪየ ከዓ ኣሕተምቲ ሕድሪ ትበሃል ትካል ከነቕውም ናታ ዳይሬክተር ክትከውን ተባሂለ እየ። ካብቲ ናይ ስንኩላን ፈጻሚ ሽማግለ ነይረ ምሽ ኢለካ፣ ካብኡ ናብ ማእኸላይ ቤት ፅሕፈት ዝሰሓብ ማለት እዩ። ተሳሒበ ደብዳቤ ቤት ፅሕፈት ፕሬዚደንት ተፃሒፉለይ እየ ዝሰግር። ሕጂ ናይ ታሕተምቲ ሕድሪ እውን እየ ነይረ። ስለዚ ኣሕተምቲ ሕድሪ ሲ ንከታተላ ነርና ኢና፣ እታ ናይ ኮማንዶ። ግን እቲ ናይ ምሕታማ ናይ ገለ ዘመረት ኣቐዲሙ ሰዶ ስለ ዝነበረ ኣነ በቲ ዑደት ምስ ከድኩ ያታ ናይ ሳርፕራይዝ ዝገበረኒ ማለት እዩ። ስለዚ ንሱ እውን ከም ሓደ ድርኺት ነይርዎ እዩ ነቲ ስራሕ ማለት ሲ ንሕትመቱ ንገሊኡ ንኩነታቱ ክትከታተል። ስለዚ እታ ኮማንዶ መጀመርያ ከም ዝበልኩኻ 30,000 ቅዳሕ ተሓቲሙ ተወዲኡ። ድሕሪኡ ካልኣይ ግዜ እውን ተሓቲማ ነይራ ኣውገት፣ ሳልሳይ ግዜ እውን ተሓቲማ ነይራ። ምብዛሕ ኢና ንብሎ፣ ከምዚ ኤዲሽን ከይመስል ምብዛሕ እዩ ነታ ዘላ። ስለዚ ሕጂ ግን ወዲኣ ተወዲኡ ዝብሉ ኣውገት ስኢናያ ዝብሉ ረክብ ኣለኹ። ከነዘኻኽሮም ኢና፣ ገንዘብ ተረኺቦም ኣሕትምዋ ማለት እዩ። ኣቐድም ኣቢልካ ዘይተሓትማ ከም ዘለዋ ጠቒስካልና፣ ስለምንታይ እየን ዘይተሓትማ? ዋ ኣብቲ ዕጫ ሓንቲ ስድራ ሓቀይ ትብል መፅሓፍ ክንገብር ከለና ጠቒሰ እየ ነይረ። እዚኣተን እውን ናብ ዝመፅእ ዘሎ ጥዕና እንተሂቡኒ ገለ ሓዊሰ ንማሕተም ክቐርባ እየን ኢለ ነይረ። ክሳብ ሕጂ ኣይቀረባን። ሕጂ እቲ ምኽንያት እንታይ መስለካ? እቲ ዓንተ ወይ ዝበልክዎ ዋላ ፀቕጢ ይሃሉ፣ ግን ብቐንዱ ፋይናንሻል እዩ። መፅሓፍ ክትሕትም ክብድ ዝበለ እዩ፣ ብውልቅኻ ማለት እዩ። ኣብቲ ናይ ኣሕተምቲ ሕድሪ ገለ ከዓ ኣይለኣኽክወንን ብውልቀይ ከሕትመን ስለ ዝደለኹ። ብዝኾነ ግን ይፅበያ ኣለዋ ግዜ ማለት እዩ። ራይ፣ እሞ ኢደ ኢድካ ዓይነት ትፅቢት። ይፅበያ ኣለዋ ግዜአን ይህልወን ይኸውን። ራይ ሰሌ፣ ብድሕሪኡ ኸ እንታይ ፀሓፍካ? ጉዕዞ ሞያኻ ናበይ ኣበለ? እንታይ እንታይ ኣፍረኻ? ኣብ ደርፍታት እውን ብርክት ዝበለ ግጥምታት ኣለውካ። እወ፣ ብድሕሪኡ እንታይ እዩ ዝኸውን? እዛ ኮማንዶ ምስ ኣበልና 1997 ስርሒታት ከተማ ዝብል መፅሓፍ ክገብር መደብ ኣውፂአ፣ ዘመረት እውን ይፈልጦ እዩ። ሽዑ ብቐጥታ እከታተለን ነይሩ ከምቲ ዝበልኩኻ። ሓያል መጽናዕቲ ገይረ ምግባር ግን ሓደ ሓደ ዕንቅፋታት ኣጋጢሙ። ብዙሕ ሕጂ ክንዛረበሉ ኣድላይ ዘይኮነ፣ ዕንቅፋታት ኣጋጢሙ፣ ወራር ወያነ ረኪቡ። ወራር ወያነ ካብ መጸ ኸኣ ናብቲ ናይ ጎስጓስ ስራሕ ዓቕምተ ወይ ዝብለካ ነበርኩ። ናብኡ ኢና ክንኣቱ ነይሩና። ስለዚ ጎስጓስ ማለት ከኣ ድራማታትን ግጥምታትን ምግባር እዩ እምበር፣ መጽሓፍ ከሕትም፣ ናይ ውልቀይ መጽሓፍ ብሽመይ ዝወጽእ ከሕትም ኢልካ ተርክበሉ ግዜ ኣይነበረን። ኣብዚ ተጸሚድና ደኣ። ወራራት ምስ ተወድአ እውን ኣይ ሰላም ኣይ ኲናት ዝበሃል ዝገደደ ካልእ ኲናት መጺኡና ከም ትፈልጦ። ነቲ ዓዲ ቅሳነት ዘይህብ፣ ጅሆ ዝሕዝ ዓይነት መጺኡ። ድሕሪኡ እውን ከም ትፈልጦ ናይ እገዳ ወዲ እገዳ መጺኡ። ኩሉ እቲ ኩነታትና ክትሪኦ ከለኻ ከመይ ጌርካ ነታ ሃገር ኣብ ምክልኻል እጃምካ ተበርክት ደኣ እምበር፣ ረጊእኻ ናብ መጽሓፍቲ ናብ ገለ ትሓስበሉ ግዜ ኣይነበረን። ስለዚ ኣብቲ ሩቲናዊ ዝኾነ ናይ ጎስጓስ ስራሕ ተጸሚድና። መጀመርያ ክጅምር ከሎ እቲ ናይ ወራር ወያነ 98 ሓንቲ ደርፊ ሰሪሐ፣ ሓደ ልቢ ትብል ማለት እዩ። ሓደ ልቢ ናይ ኣበባ ሃይለ፣ ጽቡቕ ክስታይ ነይርዋ። ምስቲ ኣጋጣሚ፣ ምስቲ ወራርሲ ኣበርክቶ ነይርዋ፣ ምስኡ ትኸይድ እያ። ሓደ ልቢ መርእስቲ ድሕሪኡ እውን ቀጺላ፣ ብዙሕ ናይ ደገ ሰላማዊ ሰልፍታት፣ ኣብ ቆቡዕ ዝገብርዎ፣ ኣብ ኣፍ ልቦም ማልያታት ዝገብርዎ፣ ዳርጋ ኣብ ኩሉ ትረኽባ ኢኻ ሕጂ ማለት እዩ። ከምዚ ክስታ ኮይና እያ። ኣብ ኤሪ ቲቪ እውን መደብ ኣላ፣ ሓደ ልቢ። ኣላ ድያ ኤሪ ቲቪ? እዋ፣ ኣብኡ እውን ኣላ። ዝኾነ ደሓን ዝኾነ ተቐባልነት ረኺባ። በዚኣ ዝተበገሰ ሕጂ ብዙሕ ደርፍታት እዩ ተገይሩ። እተን ናይ ሜዳ ከም ዝበልኩኻ ከባቢ 8፣ 10 ኣቢለን ይኾና፣ ሸሞንተ እየን። ኢንፋክት እተን ክልተ ደሓን ብዙሕ ኣይተሰምዓን። ደሓር ግን እዚ ግን ብዙሕ እዩ። ንብዙሓት ደረፍቲ ዝተዋህበ ስለ ዝኾነ። ብፍላይ እዛ ሓደ ልቢ ትብል ከመይ ነይሩ ተቐባልነታ ክብለካ ኣይክእልን እየ፣ ኩሉ ሰብ ፈልጣ እዩ። ምናልባት ዘየርከቡላ ኣሽቱ እዞም ቲኔጀርስ ንብሎም እንተዘይኮይኖም ኩሉ ፈልጦ እዩ። ሽዑ ግዜ ዝነበረስ መንእሰያት ሽዑ ውግእ ዝነበሩ እሞ ኸዓ ቀጻሊ እዮም ዝዝክርዋ። እታ ግጥሚ ድያ ናትካ? ግጥሚ እዩ። ኩሉ ግጥሚ እዩ እምበር ዜማ ብዙሕ ኣይገብርን። ዜማ ናይ ናይ ኣበባ ሃይለ እዩ። ግን ተዋሃሂደን ክልቲኡ። ባዕላ ደራፊት፣ ባዕላ ኣውጻኢት ዜማ እያ። ግጥሚ እየ ገይረላ ኣነ። ክልቲኡ ተሰማሚዑ እዩ ዝኸይድ። ናይ ብሓቂ ዋላ እቲ ዜምኡ በሎ ዋላ እቲ ግጥሚ። እዋ። ብዙሕ ግዜ እቲ ዜማ እንድዩ ክምርሕ ዘለዎ፣ ዜማ እዩ ክቕድም ዘለዎ። ዜማ ምስ ሰማዕኻ ሕጂ እቲ ኣርእስቲ እንታይ ዓይነት ንዕኡ ይወሃሃድሲ ክትሓስበሉ ዘለካ እዩ። እንተመጺኡልካ ከኣ ተዓዊትካ ማለት እዩ። ስለዚ ኣበባ ነቲ ኩነታት ዘንጸባርቕ ዜማ ኣውጽያ። ዜማ እያ ኣውጽያ። ሽዑ መሬት እናጓሃረ ዘየቋርጽ ፍሽኽታ፣ ሓደ ልቦም ጀጋኑ ሰጊሮም ብተስፋ፣ ሓደ ልቢ ሓይሉ ልዕሊ ክብደት ሚዛኑ፣ ሓደ ልቢ ተኣምር ኣርእዩና ትወን። ብድሕሪኡ ኸ እንታይ ኣሎ? ኣድሃት ትብል እውን ኣላትካ። ብዙሕ እዩ፣ ድሕሪኡ ሲ ብዙሕ እዩ። ከም ዝበልኩኻ 20 ዓመት እንድዩ ኣብቲ ናይ ጎስጓስ ተጸሚድና። እዋ፣ እተን ዝፈረያ ዝፈረያ ክዛረብ ተዘይኮይኑ ሲ ደሚርካ ምስቲ ናይ ሜዳ እኮ 170 እዩ በጺሑ እቲ ሊሪክስ ንብሎ። ቀሊል ኣይኮነን። እዋ፣ እቲ ናይ ደርፊ ግጥምታት ሲ ብዙሕ እዩ። ሓደ ልቢ ናይ ኣበባ፣ ኣድሃ ናይ ሄለን መለስ፣ ራሕሲ ትብል እውን ናይ ሄለን መለስ ኣላ። ንኺድ ጥራይ ዝብል ናይ እገዳ ናይ ፍረህይወት በሪሁ፣ ንኺድ ጥራይ ኣሎ፣ ናይ ዝበልኩኻ ናይ እገዳ 2009 ዝደረፍናያ። ናይ ኣበባ ብዙሕ እዩ፣ ዳርጋ ሓያለ እዩ ዝስምዓላ። ምስኡ ምስኡ ዝብል ኣለዋ። ኤርትራ ዓደይ ኣበይ እንተሓቲትኮምኒ፣ ኤርትራ ዓደይ ዓዲ ብራቕ ጸሓይ ትብል። ተርእስታት ከንብበልካ እንተዘይኮይኑ፣ ኩሉ ዳርጋ ኣይሕዙን፣ ብዝሒ ስለ ዝኾነ፣ ብዝሒ ስለ ዘለዎ ማለት እዩ። እቲ ደርፍታት ግን ሓያለይ ዝድመጽ ደርፍታትስ ተገይሩ እዩ። ካብቶም ጀሚሮም ዘየቋረጹ ኣብዚ ሞያ ኢኻ ሰሎሞን። ከመይ ትቕጽል ኣለኻ ሕጂ ኸ? እወ፣ ሕጂ ቁሩብ ዝግ ናብ ምባል እውን ይኸውን። ደሓርቲ ናይ ወያነ ኣይ ኮይናት ኣይ ሰላም ከኣ እናነውሐ ምስ ከደ፣ ኣብ 2012 መጽናዕታዊ ጽሑፋት ናብ ምርምር ክኣቱ ደልየ። ቅድሚኡ እውን ንቤት ጽሕፈትና ሓቶም ነይረ። ኣነስ ካብዚ ናይ ኣሕተምቲ ሕድሪ ናይ ካልእ ናይ ፖለቲካ ስራሓት እውን ንሰርሕ ነርና እንዲና። ናይ ጉጅለ ወረቐት ጉጅለ ዝበሃል ዝለኣኽ ኣብኢታት ነርና እንዲና። ካብ ኣብኡ ዝተሓዝቲ ርግእ ኢለ መጽናዕቲ ዝሰርሓሉ ዕድል ክወሃበኒ ሓትት ነይረ። ግን ከምቲ ዓንተወይ ዝበልኩኻ ምስቲ ዝነበረ ናይ ጎስጓስ ስራሕ ሰላማይ ኲናት ከዓ ቀልጢፎም ክሰዱኒ ይከኣሉን። ብዝኾነ ግን ኣብ ከምኡ ከለኹ ሓደ መጽናዕታዊ ስራሕ ኣብ ሃኮስኤ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብኡ ሓደ ፕሮጀክት ሒዘ ማለት እዩ። ታሪኽ ምንቅስቓስ ሰራሕተኛታት ኤርትራ ዝበሃል ክስንድ፣ መጻሕፍቲ ከዓ ክዳሎ። ሕጂ ነዚ መጀመርያ ዋዕላ እዮም ገይሮምሉ። መበል 30 ዓመት ምምስራት ሃማስኤ ዋዕላ ገይሮም ነይሮም። ፕሬዚደንት መጺኡ እውን ኣብኡ መኽፈቲ ገይሩ ነይሩ። መበገሲ ክኾነና ሕጂ መርሓ ነቲ መጽናዕቲ መታን ክኾነና ሕጂ ንፕሬዚደንት ቃለ መሕትት ክንገብረሉ ሓቲትና። ንዓይ እውን ነቲ ፕሮጀክት ክሕግዘኒ። ኣብቲ ፕሮጀክት ከዓ ብዙሓት ኮሚተታት ተዋሂበናን እየን። ነናይ ከባቢኡ ናይ ኤውሮጳ ዝጥርንፉ፣ ናይ ኣሜሪካ ዝጥርንፉ፣ ናይ ሰሜን ኣሜሪካ ማለት እየ፣ ናይ ማእከላይ ምብራቕ ዝጥርንፉ፣ ናይ ኤርትራን ከባቢኣን ዝጥርንፉ፣ ማሕበረ ቁጠባዊ መጽናዕቲ ዝጥርንፉ ሓሙሽተ ጉጅለታት ቆይመን። ነዚ ብቐንዱ መምርሒ ክኾነና ግን ንፕሬዚደንት ከዓ ቃለ መሕትት ክንገብረሉ ምስ ሓተትና፣ ኣነን ኣስመሮም ሃብተማርያምን ከይድና ናይ 5 ሰዓት ኣብ ቤት ጽሕፈቱ ቃለ መሕትት ጌርና። ናይ ብሓቂ መርሓ ከዓ ነይሩ። መርሓን መዘክርን ኢልና ከዓ ከም መጽሓፍ መልክዕ ወፂኣ ኣላ፣ ብኣሰናዳእ ኣለኹ ማለት እዩ። ናቱ እዩ እቲ ዘረባ፣ ግን ቁሩብ ንንባብ ብዝሕግዝ መገዲ ናይ መጽሓፍ መልክዕ ሒዙ ከም ዝስራዕ ናይ ምግባር እዩ እቲ ናተይ ተራ ነይሩ እምበር ኣነ ብኡ ክዛረብ ኣይክእልን። ናቱ እዩ እቲ ዘረባታት። ብዝኾነ ግን ጽቡቕ ከይዳ እሳ ብእንግሊዝኛን ብዓረብኛን ተተርጒማ፣ ተሓቲማ ብሰለስቲኡ ቋንቋታት ኣብ ውሽጥን ደገን ተዘርጊሓ እያ። እዚኣ መበገሲት ምስ ኮነትና ሕጂ ኣብቲ ናይ ቀዳማይ መጽሓፍ ምድላው ኣቲና ዳርጋ ኣብ ምውዳእ ኣላ። ሕጂ እታ ቀዳመይቲ መጽሓፍ ታሪኽ ምንቅስቓስ ሰራሕተኛታት ኤርትራ ካብ 1985 ክሳብ 62 ትብል እዚኣ ናይ ግዜ ጥልያንን እንግሊዝን ፈደሬሽንን ተጠቓልል እያ። ድሕሪኡ ከዓ ካልእ መጽሓፍ ክትግበር እያ ማለት እዩ። ጎኒ ጎና እዚኣ ከዓ ቦሎኛ ትብል መጽሓፍ ከዓ ዳርጋ ምጽፋፍ ኣላ። ቦሎኛ ትዝክሮ ትኸውን ኢኻ። ናይ ቦሎኛ ንጥፈታት ኣዝዩ ታሪኻዊ ዝኾነ ንጥፈታት እዩ። ብዙሓት ናይ ደገ ኣባላትና ዝተሳተፍዎ፣ ዝሰርሕሉ፣ ዝተጋደሉሉ፣ ኮታ ዓብዪ በርክቶ ዝገበረ እዩ ዛንታ ናይ ቦሎኛ። ንሳ እውን ብንእስ ዝበለ መጽሓፍ ክትወፅእ ኣብ ምድላው ትርከብ ኣላ ማለት እዩ። ድሕሪኡ ናብታ ሳልሰይቲ መጽሓፍ ክንሰግርና። ስለዚ እታ ዓንተወይ ተምጽኣን ነበርካ ተመራማርን ትብል ቁሩብ ክብድ ትብለኒ እንድያ። እዋ። ማለት ሲ፣ ዋይ፣ ኣታ እንታይ ገይሩ ኮይኑ እዩ ዝተመራማሪ እስቲ እንታይ ከበደ እንደገለ ትመጽእ እንድያ። ግን ኣትየያ ስለ ዘለኹ ስታ ሽም ብዝነኣሰ ደረጃ ክሕዝዋ፣ ብዝነኣሰ ደረጃ ክሕዝዋ። እቶም ሰማዕቲ ሲ፣ ዋ፣ ኣንታ ቁሩብ ዶ ፉፍ ኣይበለን ከይብሉኒ ሲ፣ እቲ ካሊእ ኣኽለኒ፣ እቲ ካሊእ ናይ ስነ እዚ እውን ስርዓት። ቀሊል ኣይኮነን። ብፍላይ ከዓ ሃገራዊ ምርምር ስለ ዝኾነ፣ ልዕሊ ምርምር እውን ዝጠቐስናዮ ነርና። እዋ። እቲ ጽቡቕ ነገሩ ግን እንታይ እዩ እዚ? እመሃር ኣለኹ ንባዕለይ። ማለት ሲ፣ ካብቲ ምንባብ፣ እዋ፣ እቲ ምንባብ ሲ፣ እቲ መጽሓፍቲ ተንብቦ ገለ ገለስ፣ ግዜ እውን ከም ዝበልኩኻ ደሓን ሂቦምኒ ስለ ዘለዉ፣ ሕጂ ደሓን ዝኾነ ግዜ ሂቦምኒ ስለ ዘለዉ፣ እሱ ጥራሕ እዩ ዘሎ ስራሕ ሕጂ። ኣብቲ ናይ ጎስጓስ ቁሩብ ዝሕል ኢለ ኣለኹ ሕጂ ማለት እዩ፣ ምኽንያቱ ናብኡ ስለ ዘበልኩ። ኣብ ከቢድ ዕማም ኢኻ ተጸሚድካ ዘለኻ። እሞ ኸዓ ምስቲ ዕድመ ኣይከብደካን ዶ ሰሌ? ደሓን፣ ደሓን። ከም ዝብለካ እንድሕር ዕድመ ናታ ተራ ኣለዋ እንዲ ከም ዝበልካዮ። ኣቦይ ወልደኣብ ገሊጾማ እዮም ቅድሚ ሕጂ። እወ። 1987 ሜዳ መጺኦምና ነይሮም ሲ። እወ። ሕጂ ሓደ ጋዜጠኛ ሓቲትዎም፣ "ኣቦይ ወልደኣብ እንታይ ኮንኩም ኢኹም እዚ ኩሉ ተመክሮ እዚ መጻሕፍቲ ዘየፍረኹምልና?" ኢልዎም ሲ፣ ወይሎ ኣቦኻ፣ እቲ ክንክእሎ ኣይደለናዮን፣ እቲ ክንደልዮ ኸዓ ኣይከኣልናዮን ኢሎም መሊሶምሉ። እቲ ክንክእሎ ማለቶም ብንኣሽቱና ከለና ማለት እዩ፣ ኣይደለናዮን፣ ሽዑ ይጸሓፍናን። እወ፣ እቲ ባይታ እዚ ሕጂ ኸዓ ንደልዮ ኣለና ከም ምድላይ ግን ኣይከኣልናዮን። ኢድ ቀጥቀጥ ኢሉ፣ ኣእምሮ ቁሩብ ርስዕ፣ ዛናበል ገለ ሕጅስ ወይሎ ኣቦኻ ከምዚ እዩ ኢሎም እሞ ይበሃል እሞ ቁሩብ ናብኡ እኳ ኣይተእትወኒ ደሓን። እወ፣ ጌና ኣለኻ፣ ትጎይ ኣለኻ ጌና። እወ። ሕራይ ሰሌ፣ ናብ ምዝዛም ገጽና ኢና። ምናልባት ኣብ ሰዓትን ሰዓትን ፈረቓን ኣቢልካ ክዛዘም ዘይነበሮ እዩ ዝዕላል። ምክንያቱ ከቢድ ዕማም ኢኻ ዓሚምካ ዘለኻ። ጥልቕ ኢልና እውን ብዙሕ ኣይኣተናዮን ኣሎና። ብዝኾነ ናብ ፊልም ክንሰገር እስኪ ኣብዚ ኸ ኣበርክቶኻ ከመይ ይመስል? እወ፣ ፊልም ከምቲ ቀድም ኣቢለ ተንኪፈልካ ነይረ፣ እቲ ናይ ትምህርቲ ዕድል ምስ ተረኽበ ኣብ ሊድስ እቲ ናይ ካልኣይ ዲግሪ ወይ ማስተርስ ዝብሎ ብትያትር ምስ ገበርና እቲ ዝያዳ ድፍኢት ዝመጽእ። ብዝኾነ ብዙሕ ከምቲ ምስቲ ካልእ ስራሓት ዝበልኩኻ ዝደራረብ ስለ ዝኾነ ዓበይቲ ወይ ብዙሓት ኣፍርየ ክብል ኣይክእልን፣ ግን ደሓን ዝኾነ ፍርያታት ኣበርኪተ እየ። ብዓቕመይ ቁሩባት ከጥቅሳ ንዝኽእላ ኣብ ፊቸር ፊልም ትርሓስ ትብል፣ ሓንቲ ኸዓ ወይዘሮ ሮማ ትብል፣ ክልተ ፊቸር ፊልም ጌርና። እቲ ሓንቲ ምስ ብጾተይ እየ፣ ተፈርሃዳይን ካልኣይን ብጾትና ሰለስተ ኮይንና ኢና። ኣብ ተኸታታሊ ፊልም ተን መሓዙት ትብል ምስ ወዲ ፈራዳይ ኮይንና ጌርና፣ ምስጉን ዘርኣይ። ንበይነይ ከዓ ክልተ ገይረ እየ፣ ዝባን ሕግባ ትብልን እዛ ኣብዚ ቀረባ ግዜ ከዓ ዘበለ እምነት ትብል ዝተፈነወትን፣ እዚአን ከዓ ክልተ ተኸታተልቲ ፊልምታት ኣፍርየ ኣለኹ ማለት እዩ። ቀሊል ኣይኮነን። የድክም እዩ፣ ኣድካሚ እዩ። ብፍላይ ኣብቲ ናይ ዳይሬክቲንግ፣ ኣብቲ ምእላይ ናይቲ ፊልምታት ኣብ ቁሩብ ኣድካሚ እዩ። ብዝኾነ ግን ትሕጎሰሉ ስራሕ እዩ ከዓ፣ ማለትሲ ተመክሮ ዝህበካ እዩ። ተመክሮ ዝህበካ ዕብይ ዝበለ ስራሕ ንክትሰርሕ። ዝኾነ ግን ሕጂ ከዓ እታ ናይ መጽናዕታዊ ስራሕ ጎኒ ጎና ትኸይድ ስለ ዝጸንሐት፣ ሕጂ እሞ ናብተን መጻሕፍቲ ምጽፋፍ ምእታው ይሓይሽ። እቲ እናሰራሕካ እትን ክትሰርሕ ስለ ዘይከኣል ከዓ፣ እወ፣ እቲአን ኣጽናሕ ኣቢልካ ከዓ ተብል። ኣብ መዓልቲ እንተርኪብና ከዓ፣ ከም ዝበልካዮ፣ እዛ እርጋን እንተዘይርኪባ ከዓ፣ ናብኡ ከዓ ንምለሶ ደሓር ማለት እዩ። ዝኾነ ግን ኣብ ፊልም እሳተን ክጥቀሳ ዝኽእላ ኣለዋ። ብፊቸር ፊልም ዝስርሓ ግን እዚ ናይ ታሪክ ምንቅስቃስ ሰራሕተኛ እናገበርና እውን ናእሽቱ ናእሽቱ ግን ክግበር እየን፣ ሓደ ክልተስ ኣለዋ። እሞ ሰሌ፣ ናብ ምዝዛም ገጽና ኢና። ምናልባት ጓልካ ከዓ ክትከታተሎ ከላ ነዚ እንታይ ደኣ ባባ ረሲዑኒ፣ ኣነስ ኣብቲ ዓንኬል ናይ ባባ እንድየ ዘለኹ ከይትብለና። እስከ እንታይ እዩ፣ እንታይ ኣሎ ተዕልለና? ቁሩብ ንእግረ መንገድኻ፣ ንስኻ ኣብ ስነ ጥበብ ኣለኻ፣ ግጥሚ ትህብ፣ ንዜማ ምትእስሳር ዘለዎ ይመስል ናይ ጓልካ እውን። ጽልዋ ናትካ ድዩ ብርግጽ ናይ ወይኒ? ጽልዋ ናተይ ክብሎ ኣይክእልን፣ በቲ ሓደ ከዓ ክእል ኸውን። ንምንታይ እዩ? ዓንተወይ ኣልዒልናያ ነርና። ዝኾነ ዝምባለ ሞያ ዝኸውን ደሓር ማለት እዩ። እዚ ምሳኻ ዝፍጠር ድዩ ወይስ ምስ ተወለድካ ኣብ ከባቢኻ ተማሂርካ ተጥርዮ እዩ ዝብል ኣከራኻሪ ጉዳይ እናኾነ ይኸይድ ኣሎ። ብዝኾነ ግን ኣነ ኣበየኒ እዩ ካብቲ ናይ ወለዶኣዊ ድያ ከምኡ ኮይና ወይስ ካብቲ ዝሰራሕክዎ ድያ ተጸልያ ዝብል መደምደምታ ኣይበጽሓሉን እየ። ብንእሽቶኣ ከላ ኣነ ክዋሳእ እደሊ እየ ትብል እሞ፣ ዋእ፣ ሓንቲ ቆልዓ እሞ ቅድም ትምህርትኺ ግበሪ እናተባሃልካ፣ እቲ ኩሉ ትፈልጦ ኣሎ፣ እቲ ኩሉ ወላዲ ዝብሎ ኣሎ። ዝኾነ ነፈትና ኣብታ መሓዙት ትብል ነፈትና ኣብኣ ተዋሲኣ ኣላ። ደሓን ዝኾነ ደሓን እውን ተዋሲኣ ምስታ መሓዛኣ። ፍረ ሰውራ ዝብልዋ ንሳ እውን ዕባይ ሜዳ እያ። ኩላተን ናይ ሜዳ እየን ከም ትፈልጦ፣ ኣብ ሳሕል ዝተወለዳ እየን። ብዝኾነ ግን በዚ ትጀማምሮ ሓንቲ ግን መበራበሪት ትኸውን ናይ ደርፊ ከምጻልካ መበራበሪት ነዞም ሰማዕትና ከዓ ትኸውን ማለት እዩ። ነዞም ተኸታተልትና ትኸውን። ደሓር ኣብ ጸኒሓ ኣነስ ደራፊት ክኸውን እየ ዝደሊ ትብለኒ። እዚኣ ሓደጋ እያ። ኣነ እንታይ ባህጊ ነይሩኒ፣ ብውሑዱስ ውላድ ደሊ ነይረ ሓቂ ሓይሽ። ካብኣ ውላድ ደሊ ነይረ። ሕጂ በቲ ሓደ ከዓ ትምህርቲ፣ ሕጂ ብቲ ትምህርቲ ብዙሕ ኣይሰጎመትን። 12 ምስ ወደእሲ ኣይሰጎመትን። ሕጂ እንድሕር ቀልጢፋ ናብ ደርፊ ኣትያ ከዓ እቲ ናይ ውላድ፣ እቲ ናይ ሓዳር፣ እቲ ናይ ገለ ከዓ ከብሎ እዩ። ሕጂ ኩሉ ኩሉ ሲ ኣይፈተኽዎን። ንሳ ግን ካብ መጀመርያ ቅድሚ እቲ ድራማ ወይ ፊልም ምውሳእ እውን ዳርጋ ዝንባሌ ንሱ ምዃኑ ትነግር ነይራ። ኣነ ግን እቃወም ነይረ። እወ፣ ኣይተባባዕኩን። ይቃወም ነይረ፣ ብስርዓት ተቃዊመ። ጽንሒ፣ ጽንሒ፣ ጽንሒ እዩ። ክኸልኣ ኢለ ዘይኮንኩስ ጽንሒ፣ እቲ ግዜ። ብዝኾነ፣ 2007 ዓርኪ ትገብር ማለት እዩ። ኣነ ኸዓ ቁሩብ ቆላሕታታት ገይረስ ይሪኦም። ሓደ ክልተ ግዜ ክንቀሳቐሱ እሞ ድሕሪኡ ትነግረኒ። ባባ፣ ከምዚ ባባይ ትብለኒ እያ። ኣይዞ፣ ሶሪ። ባባይ ትብለኒ እያ፣ ሰሊ እያ ትብለኒ። በኹረይ ስለ ዝኾነት ከዓ መሓዙት ኢና። እዚ ኢና ንፋቶ፣ መሓዙት ኢና። ሰሊ እንተዘይኮይኑ ባባ፣ ኣይ፣ ድሓር እየ ረኺበ ካብቶም ድሕሪኣ እምበር ባባ ኣይረኸብኩን። ሕጂ እንታይ ትብለኒ? ኣነስ እየ ከምዚ ኢለ ዕርክነት ገይረ ኣለኹ እሞ ንስድራ ንገር ኢለዮስ ስድርኡ ክመጹኻ እዮም፣ ጓል ሃቡና ክብሉ። መዓስ? ዝመጽእ ዘሎ ሰንበት። ኖ፣ ኖ፣ ጽንሒ። ዝመጽእ ዘሎ ሰንበት ቀልጢፍኪ ኣለኺ፣ ቅድም ምስኡ ክንራኸብ ኢና። ሰለስቲኹም። ሰለስቲና እባ። ክልቲኦም ኣነ ዘለዎ ኢለ ኣብ ኢምፔርያል ይዕድሞም። ኣብ ኢምፔርያል ይዕድሞም እሞ ሻሂ እናሰተና ማለት እዩ። ሙሴ እዩ ሽሙ። ስማዕ ሙሴ፣ ንቆልዓ ፈቲኻያ ኣለኻ? እወ። ቅድሚ ሕጂ ክትዋሳእ ርኢኻያ ኣለኻ? እወ። ሕጂ ኸኣ ደራፊት ክኸውን እየ ትብል ኣላ። እወ። ከመይ ትቕበሎ ዲኻ እዚ? እቕበሎ እወ። እንታይ ጸገም ኣለዎ? ይብለኒ። ጸገም ኣለዎ። ጸገሙ እንታይ እዩ? ለይቲ ልምምድ ኣለና ኢሎም ካብ መደቀሲኣ ክወስድዋ እዮም። ምሳኻ ደቂሳ ከላ። ኣብ መድረኽ ደይባ ክትደርፍ ከላ ደይቦም ክስዕምዋ እዮም። ገሊኦም እውን ዓሽ ዝብሉ ኮይኖም ጥባ እውን ትንክፍዋ ኮኑ፣ እንታይ ንፈልጥ? እወ። እወ። እዚ ሞያ እዚ ተኣፋፊ ሞያ እዩ። ሕጂ ነዚ ሓሲብካሉ ዲኻ? እብሎ። እንታይ ጸገም ኣለዎ? ሞያ እንዳ ኣሎ። እንታይ እሞ ከይጎድለኒ እዩ ይብለኒ። ዋ ኢልካ እወ። ኣንታ ካልኣይቲ ኸዓ ንወጻኢ ዝብል ሕማም ከ ኣለዋ እብሎ። ክትፈላልዮም ኢኻ ትደሊ ዘለኻ። ንኸትርሮም ደልየ። ዋ ንወጻኢ እወ። ወጻኢ እንተኾይኑ ደኣ እሞ በጺሓ እንዶ ትምጻእ እፍርመላ። ኣነ ወጻኢ ዝበሃል ኣይኣምነሉን እንድየ ኢሉ። ግን ትኺድ እንዶ በጺሓ ትምጻእ ዘድልየ እንታይ ጸገም ኣለዎ ድዩ? ይብለኒ። ኣማን ውሰዳ እባ። ወዲእና ኣለና። ፈተና ሓሊፉ። ሓሊፍካ ኣለኻ ፈተና ኢልና። ድሕሪኡ ንጉስ እምነት ትብል ደርፊ እየ ዝገብረላ ኣነ ማለት እዩ። ናብቲ ደርፊ እንዲ መምፅኢና። ንጉስ እምነት ትብል ናይ መጀመርታ ደርፋ ናይ በዓል ቤት እያ። ንዑ ዝተሰራሕናሉ እያ። ጽቡቕ እምበር፣ ጽቡቕ ኣጋጣሚ። ንጉስ እምነት እዩ ናይ ብሓቂ። ብሓቂ፣ ብሓንሳእ ኣለዉ። ከምኡ ኮይኑ ንጉስ እምነት ኮይኑላ፣ ኣዝዩ ዲሰንት ወዲ እዩ። ከምዚ ዝጠራጠርዎ ዘይጠራጠር እዩ። ንሳ እውን ድዕ ጓለይ ኮይና ደኣ ናእዳ ከይትብሎ እምበር ዲሲፕሊን ቆልዓ እያ ኮይና። ቆልዑ ወሊዶም፣ ክልተ ቆልዑ ጓልን ወድን። ቦኽራ ድሮ ሻብዓይ ክፍሊ ይመሃር ኣሎ። ሕጂ ደኣ ኮሮና ጠጠው ኣቢልዎ እምበር ሻብዓይ ክፍሊ ይመሃር ኣሎ። ምንኣሱ ከዓ ሓምሻይ ክፍሊ ላብ ንብለካ። እቲ ሞያኻ ትቕጽሎ ኣላ። እቲ ሞያኻ ትቕጽሎ ኣላ። ሕጂ ዳርጋ ኣርባዕተ ሓሙሽተ ደርፊ ገይራ ኣላ። ደሓን እናተፈልጠት ትኸይድ ኣላ። ሕጂ እያ ትፍለጥ ዘላ። ሕራይ ሰሌ፣ ናይ ብሓቂ መሳጢ ዕላል እዩ ጸኒሑና ምሳኻ። እስከ መወዳእታ እሞ እንታይ ትብለና? እዚ ኣበርኪትካዮ ዘለኻ ካብ እዋን ብረታዊ ቃልሲ ጀሚሩ ክሳብ ሕጂ እዛ ምሳኻ ዘለኹ ነዊሕ ጉዕዞ ጌና ኣብ ምብርካት ኢኻ ትርከብ ዘለኻ እሞ ከም መጠቓለሊ እንታይ ትብል? ካብዚ ውህሉል ሞያኻ ተበጊስካ እስከ እንታይ ከ ክግበር ኣለዎ ትብል? ብፍላይ ኣብ ምስናድ ታሪኽ። እወ፣ እቲ ገይረዮ ዘለኹ ንኡስ እንድዩ ማለት እቲ ከይተፈለኹ ምቕጻለይ ሓደ ካብቲ ፍሉይነት ክኸውን ይኽእል፣ ሓደ ክልተ ከማይ እውን ኣለዉ ከይተፈለዩ ዝቕጽሉ ዘለውን። ብቐንዱ ግን ኣይሰራሕናን ኣለና በሃላይ እየ ኣነ። ንጽብጽቦ ክንድዚ ደርፊ ገይረ፣ ክንድዚ ግጥሚ ገይረ፣ ክንድዚ ድራማታት ገይረ። ምናልባት ኣብቲ ናይ ጋዜጠኝነት እውን ሰሪሐ ሓደ 100 ዝኸውን ዓንቀጻት ዲኻ ትብሎ? ዓንቀጻት ንብሎ እውን ኣብ ትርግታን ኣብ ሓዳስ ኤርትራን እውን ተሰሪሐ እየ። ከምቲ ዓንተወይ ዝበልካ ከይነውሓና ስግር ዝበልናዮ ማለት እዩ። ግን ዋላ እዚ ጌርካ ከለኻ እውን ዘዕግብ ስራሕ ኣይገበርናን። እንታይ ማለት እዩ እሱ? እቲ ዝተፈጸመ ታሪኽ ኣብዚ ህዝብን ኣብዚ ሃገር እዝን ዝተፈጸመን በዚ ህዝቢ እዝን ኣብዚ ሃገር እዝን ዝተፈጸመ ታሪኽን ፈርዩ ዘሎ ንወለዶ ክብርከት ዝግብኦ መጻሕፍቲ ይኹን ካልእ ስነ ጥበባዊ ስራሓትን ውሑድ እዩ ገና። ልክዕ። ስለዚ ሕጂ እንድሕር ዘይተጻሒፉ ከዓ፣ ሕጂ እንድሕር ፊልምታት ዘይተሰሪሑ ከዓ፣ ኣውራ ከዓ ሕጂ ናብቲ ቪዥዋል እዩ ከይዱ ዘሎ እቲ ኩነታት። ብፍላይ በዚ ናይ ፊልምታት ዝበሃል ዓብዪ ስራሕ ይፅበየና ከም ዘሎ እየ ዝርኢ ወይ ዘስተውዕል ዘለኹ። ከቢድ ዕማም ከም ዘለና እየ ዘስተውዕል ዘለኹ። ክልተ ነገር እዩ። ሓደ በቲ ዘይምፅሓፍና ወይ ፊልምታት ዘይምፍራይና ክንሪኦ ንኽእል። ካልኣይ ከዓ በቲ ኣንፃርና ዝግበር ዘሎ ከዓ ብኻልኦት ነቲ ታሪክ ጠምዚዝካ ዝግበር ዘሎ ጉያ፣ ንሱ ናይ ብሓቂ የተሓሳስበካ። ኣብ ቀዳማይ እውን ሓቲቶም ነብዛ ናይ እምነት ትብል ፊልም ምስ ተፀዋዕና እውን ሓንቲ ዝበልክዋ ዘረባ እዚኣ ኣዝዩ እናተሓሳሰበና ከይዱ። ሕጂ ናይ ብሓቂ ኣሕርቐና ከማን ኣሕርቐና ናብኡ ወሲዱና። ሕጂ ዘይነበረ ታሪክ ክፅሕፉ፣ ዘይነበረ እቲ ዝተሳዕሩሉ ሲ ዘይነበረ ጠምዚዞም ክፅሕፍዎ ክትርኢ ከለኻ እንታይ ትብል ማለት እዩ። ዋ ድሕሪ ቀዲሞም ሃኹም ፅሒፎም ከዓ እንድሕር ተዘርጊሑ ከዓ ንዕኡ ክትከላኸል ተጥፍኦ ግዜ ክበዝሕ እዩ ማለት እዩ። ስለዚ ንጉየ ብፍላይ መንእሰያት ከማኻትኩም ዝበሉ ነዚ ዕማም እዚ ክቕፅልዎ ኣብ መፃሕፍቲ ምፍራይ፣ ፊልምታት ኣብ ምፍራይ ከም ዝገብርዎ ዘለኹም ከዓ ብጋዜጠኝነት ጌርካ ንባዕሉ እዚ ምስናድ እዩ። ምስናድ ከዓ እዚ ክድፋኣሉ፣ ለይትን ቀትርን ክስርሓሉ እየ ዝላቦ። ሕራይ ሰሌ፣ ኣብዚ እዋን እዚ ቀንዲ ኣብ ትሕቲ ኣየናይ ትካል ኮንካ ኢኻ ትነጥፍ ዘለኻ? ኣነ ማእኸላይ ቤት ፅሕፈት እንድየ ዘለኹ። ማእኸላይ ቤት ፅሕፈት ህዝባዊ ግንባር ንዲሞክራስን ፍትሕን ኣብ ፖለቲካዊ ጉዳያት ህግደፍ ሓላፊ ክፍሊ ኮይነ ሰርሕ ፀኒሐ። ከምቲ ዓንተወይ ኣውኪኤልካ ዝነበርኩ፣ ኣብዚ ናይ ምርምራዊ ስራሓት፣ ኣብ ናይ ድርሰት ስራሓት ነፃ ኮይነ ክሰርሕ ቀፃሊ ሓትት ስለ ዝነበርኩ፣ ብሕጂ ዳግመ ውደባን ምደባን ይግበር ዶ ይግበርን ኣብ ምንታይ የእትውን ይፈልጥን፣ ግን ንግዚኡ ሕጂ ሂቦም ንዘለዉ ግዜ ንዓይ ንስራሕ ዝምችእ እቲ ቁርኔከይ እቲ ኣብ ማእኸላይ ቤት ፅሕፈት እዮም ዝበልኩኻ፣ ግን ብድራማታት፣ ብደርፍታት፣ ብስነ ፅሑፍ ንክተሓጋገዝ ከዓ ናብ ባህላዊ ጉዳያት ተሓጋገዝ ብስራሕ ማለት እዩ። ምስኡ ብምዝማድ ግን ኣውራ ኣብቲ ናይ መፅናዕታዊ ስራሕ ንክሰርሕ ዕድል ሂቦምኒ ኣለዉ ማለት እዩ። ሕጂ ኣነ ከይምድቡኒ እምህለል፣ ከይምድቡኒ ማለት እዩ። እንታይ እቲ ናይ ሓላፍነት ናይ ገለ ዝበሃል ሲ ፀኒሑስ ኣብቲ ሞያ ጥራሕ ንክሰርሕ ማለት እዩ። ምቹእ ባይታ ክትረክብ። ረኺበ ስለ ዘለኹ ቤት ፅሕፈት ሂቦምኒ፣ ብኡ ሰርሕ ዕድል ሂቦምኒ ኣለዉ። ኖ ኖ ተደሊኻ ኣለኻ ክትምደብ ኢኻ እንተተባሂለ ከዓ ንዓን ፅበብ ዝኾነ ግን ኣብ ኮሚታት እየ ዘለኹ። ስለዚ ክልቲኡ ፅቡቅ እዩ። ኩነታት ናብራ ከመይ እዩ? ምናልባት ስድራኻ ጥቕስጥስ ከነብሎም። እወ፣ ስድራ ድሮ ወይኒ ጠቒስናያ ኢና። እሳ ኣደ ክልተ ቆልዑን ስነ ጥበበኛን ኮይና ርእሳ ክኢላ እያ። እሳ በኹሪ ጓለይ እያ። ድሕሪኡ ክልተ ቆልዑ ኣለውኒ ማለት እዩ። እታ ሓንቲ እውን ተመሪዓ ሓዳራ ገይራ እያ። ኣባ ሓጎ ኮይንካ ኢኻ ዘለኻ? ኣባ ሓጎ ደኣ ቅድም እንዲ ኮይና ከም ዝብለካ ሻብዓይ ክፍሊ እንዲ በፂሑ። ኣረጋጊፅካ፣ እወ። እቲ ናይ መወዳእታ ወደይ ከዓ ብዲግሪ እዞም ብኣሞይ ዝተመረቑ ብባዮቴክኖሎጂ ዕውቲ ስድራ ዲግሪ ተመሪቑ ኣሎ። ስለዚ ወዲእና በዓልቲ ቤተይ ወይዘሮ ሓዳስ ሃይለማርያም ይበሃላ። ናተን ልዑል ደገፍ እዩ ከዓ እዛ ዓንተወይ ትብሎ ነበርካ። ለይትን ቀትርን ኣብቲ ስነ ጥበብ ክትሰርሕ ከለኻ፣ ናብቲ ክትብል ከለኻ ኣጆኻ እናበላ ዝሕብሕባ፣ ምስ ስንክልና እውን ከይስምዓና ዝከኣለን ኩሉ ነገር ዝገብራ እየን። እወ፣ በዓልቲ ቤትና እውን ልዑል ኣኽብሮት ዝግበአን እየን፣ ጥቃሳ ዝግበአን እየን። ሓዳስ ሃይለማርያም ትበሃል። ህይወትና ፅቡቅ እዩ ዘሎ። እንድሕሪ ኣብ ገዛ እንድሕሪ ቀሲንካ ከዓ ኣብቲ ስነ ጥበብ ደሓን ትኸይድ ኢኻ። ኣውራ ናይ ገዛ ቅሳነት ወሳኒት እያ፣ ወተር ኣለዋ ጥራሕ ይኮን ወሳኒት እያ እውን። እሞ ሰሌ፣ ቅድሚ ምዝዛምና መተዓብይትኻ ዝነበሩ፣ ካብ ቀደም ዝፈልጡኻ መጋድልትኻ ኣብ ዝተፈላለየ ቦታታት ዘለዉ ቤተሰብ እውን ክኾኑ ይኽእሉ፣ ክረኽቡኻ እንተ ደለዩ ቁፅሪ ሞባይል ክትነግሮም እንታይ ይመስለካ? ሓንቲ ፀገም የብሉን። ፀገም የብሉን። ዝኾነ ሰብ ደው ኢሉ ክረኽበና ክዕለና ክእል እዩ። 07 11 90 19። ደግመ 07 11 90 19 እዩ ቁፅሪ ቴሌፎነ። ጽቡቕ። እሞ እዞም ክትከታተልዎ ዝጸናሕኩም ንገዲም ስነ ጥበበኛን ገዲም ተጋዳላይን ሰሎሞን ድራር በዚ ኣቐዲሙ ዝጠቐሰኩም ቁፅሪ ቴሌፎን ረኺብኩም ክትዕልሉ፣ ክትውከስዎ ተስፋ ንገብር። ነመስግን። ቀኒልና። ይቐኒየለ ዮናስ።